يرومي يرني يريا يري يرومي يرني يريا يري عتاودي الله خيرو عتعدي عتقوالي الله خيرو أما خيري عتاودي الله خيرو عتعدي عتقوالي نعاخلي أنا دلي نعاخي يركيا نعاخي يركم يا نعاخو يركنا يرومي يرني يريا يري يرومي يرني يريا يري عتاودي الله خيرو عتعدي عتقوالي الله خيرو أما خيري عتاودي الله خيرو عتعدي عتقوالي نعاخلي أنا دلي أبانا تلي رخيم كايرو يا تخلي أبانا تلي رخيم كايرو يا تخلي عدي بالتعدي شويت سقمي تخليص يريا لو ما عملت يريا لو ما عملت يريا لذا نفسي يريا لذا نفسي يريا عبز حدش عمل عين خط عمل سبراي زلو كفتو خفتو عبز حدش عمل عين خعبتي سبراي زلو كفتو خفتي سمرا عبز حدش عمل عين خم عمتو سبراي زلو كفتو خفتو أبيت creativity. Happy New Year everybody. رحوس حدش عمت كل خاتكم تخطاتلتي نايزي channelنا. كم دما نايز أدنقت نايزيوم بلوصات كواخب تنايرترا originality creativity بحلن كبرتاتن حدنتنا هزبي إن حسكا حدش تراونت وسيقكا مچم مايناس الدايركتور يكون في creativity ناتو مچم قدم انس زنينو ترايد ودادرون يور بحالاي اندياب كوميدي مس لبونان طبابن ማቁም ነገር ዘለዎ ሱዝኒ ነው ይወዳደሩ ይብል ነበር ሱዝኒ ነው ተጠው ስለዝበለ ድማ ማይናስ ብሒት ወሎ በሐላየን ይሁን ንዑዝ ጻቡን ዑዝ ወዳደሩን ጥራይ ፍጠረልና ይልኩም ጸልዩ በይኑ ጥራይ ከይከውን ብዝኾነ ተን ብልብጻት ምስ ዘለዋ ከምውን መሳርሕቱ ሮስ ሓድሽ ዓመት ብናቶም ቋንቋ ብናቶም ስታይል ኢሎም ናለው 2026 is going to be a great year መጀመሪያ ቪዲዮ ንገብረሉ ዘለና ግዜ እዩ 2026 ዓመተ ሰላምን ቅሳነትን ርቃትን متحقوافن بلصقنان كتكوننا من بلصقنا prosperity ترايركم يتسود وملكتنا نعناو جوكينج كابو قتيلنا انا نزع عمت 16 تايلو سي خلالو عمت متحببار year of collaboration انا دما مس بزحات هاغراويان ويون ايرترا دفوتو ولا بخالق قصاتنا بوليتيكا زلوغن ايرترا قديمهم سرعو مساتهم كولابريت كبر ميديا بحدا كنسرح بزنس بحدا كنسرح ايرترا زربح حسابات زلكم of course دروت غزي يزلنغن كم عينت حسابات مزلكم لما بعقمي بزفقدو حبراو سرح كابغلاو سرح ناب حبراو سرح نسغاغرو لعمت كوننا عندنا هنطقب تخينا حنت بحاده بين عوت وحدات قص زقصرو عوتات يكون زلي ويرترا بزحات بحاده سريحهم هاجرنا نقدميت كمصو زغلو إنا ندل زلنا يتزلعتو سلازي نابو غزنا هنكيد بستفلالي منقد بواتساب ديركم اب ويب سايت لكم قصرناتي ريتش اوت غبروا لي املاح بزفقدو دما كم هنقبرنا اجين دقيمه عامه سلامن قسانتن رقاتن معبالن دسقاسن تكبرلنا نابلكم نايلومي ازيا قداس تعسو سلازلني غزي وسيد لغنا حدش عامه سلازغونكم بر بزح نغرات كنركب فتنينا اسكا مجمريا نايزوم حرامز اب كبابينا زخونو وزلون ابانا زلو صلون ولا معرباو ميديا attention نابزو باناي طوي زلا بزوانسي ببزح منقد دما let's go on Saudi Arabia versus the UAE, two allies pitted against each other, fighting what's been called a war within a war. It's a conflict that could birth a new but old nation. I'm talking about Yemen. Yesterday we told you about the situation there in Yemen. Saudi Arabia bombed a port in southern Yemen. They said the UAE was shipping weapons to this port, so they bombed it. And why was the UAE shipping weapons? Apparently to arm separatists in the south. Riyadh has now released footage of the operation. It shows an airstrike on the port of Mukalla. Take a look at this. هجي انت يا تبلدلا وق ابرس كوينات ابرس كوينات يا تبلدلا تارسنا تان طريق ما فمالتي زي يمن كاب كوينات زي عرفت هاجر حزب يمن ابتزغف درجه ناي هيومانيتاريان ديزاستر اي سبعو قلولاو
زعبي سبعة وكلوا بعالم أبي يمني زل خب كازان لعلوني بليهم بس غوين بتي أكم ذا عينت كنتات زل حاجر حجد ما كل التكالوت زباويان حيلتات الصمام زقترولو بوتات خوين اللوز بوتازي سزي we are going to look into this إمارات أمريكا إسرائيل إمارات السعودية إسرائيل ما يقدرنا بكينا زلوا بزك كبابي إذا اللوا بخمين من قدهم رينا أمريكا بعبيو نكلت يوم مشاركتها so أمريكا بي مرقتنا تابز قد عايزي مجمّر ياسكي أزو كينات زي انتاي كم زمسل انتاي تجين بلان CNN أبزو غربا زبلو ونسمع كابيد ما تزلو كنتاتيو. Can you explain what's happening here? Yes, Jim. In many ways, this isn't a surprise to watchers of the Middle East. What's happened over the past 2 decades is that the GCC, the Gulf Cooperation Council, led by Saudi Arabia, but also the UAE and Qatar, have emerged as the powerhouses in the region, as the traditional regional powers have collapsed. First, because of the Arab uprisings that swept through North Africa and the Levant, and second, on the back end of October 7th, the collapse of the Iranian-backed axis in the region. So there's a power void. Saudi Arabia and the UAE very much jockeying to fill that void, to push their influence in the region, and in many cases, Yemen being amongst them, they're at loggerheads. Okay, this is very important clip. أزي أقداسيت segment يا قريت لكم زلوا هذا كابتن بزين قبر لكم ناي ساعات interviews قبرنا وحدة interviews أقداس كفال دلينا سمعنا قريزنا جزيهم نخينا تأقداس كفال تراينا نمسألكم إذا تراي كنا من تجزيز وسديو كده ساعات بودكاست ناي ساعات ناي فرق ساعات ناي 10 دقائق ناي 3 دقائق فيديوهات قريزنا عخاتكم بزمتن جزيهم سيف نخنقبرينا نتسعر أوكي انتهي بلا له إذا عجن رياض لنا أمونغ سعوديان إمارات زر زلوا بعبيو وتصيت نايماني قدام هجرات عرب سعوديان إماراتنا يفلتاني نيرا قداف حيالي نيرو صدام حسين حيالي نيرو سوريا حيالي نيرا قبل لبنان من امتحنيهم نيرو سلازي عبيت هجرات قبص حيالي نيرا كل زي بتعرب سبرينج تبعيلنا كنت عشان عصرت حدا إسرائيل بزا إنجنيرين أمريكان إسرائيل أوباما إنجنيرين زجبر وقبص تداخيما ليبيا وديقة سوريا وديقة إيران دما أقد أدميان وديقة سلازي وسيت نايزو خلو نزبوت هذه إيران وننتقونا بزنا حجي تداخيما سلازلا بعبيو نابي نخيد يتعب. U.S. have skin in this game? Is it supporting one of them to take the lead? حجي انتايو back to the topic. سعوديان إماراتن كمدما to some extent قطر عبزوانزي دارقا أبي ناي power vacuum يبلو gap تفتير لهم على يمن تراين بعلا أب يمن ني سلسلة كابكلتشن عصرت 14 مستي حوتي زبحال بإيران زدقف واقوت أنيام إيران كان يجي أداخي ممالو بقدان بكوينات دم أمريكان إسرائيل كوينهم أداخي ممام سلازي أبي قاف نايسلت ناي هقاف نايسلت ناي بوتات رغيب اللولو نزي بوتات زي من يحزو يتقدم زلو أمان غوزين كلتين حجي أتاقن دا قداسي تابزي أمريكا كلتين مقابريا ويمس أمريكا بغربة صار حاقرات السوداني مرات أمريكا نيمنسك أكتر استغلاب زي قدايزي اسكن اسمعيا Well, that's a very important question because the U.S. certainly has skin in the game. First, the U.S. is a partner of both these nations. Second, Yemen is very important for counterterrorism, both against Al-Qaeda, sort of Sunni jihadism, but it goes also pushing back against Iranian-backed elements, the Houthis in Yemen too. And the U.S. very much has a presence there, perhaps not fully on the radar, but in Western Yemen. And so this is something that can impact U.S. interests close to both. America's regional competitors are ebbing, whether it's Russia consumed in Ukraine, China, whose influence remains purely in the economic realm, not military or otherwise or diplomatic, and then collapse of the Iranian axis. So really what's at stake for the U.S. is to be able to manage these differences amongst its allies. حجي انتايو تي زبحال زلو بعبيو نزين كلتين هجرات كتكسرن يبلان أمريكا يتجي أمريكا نبعلا عبز بوتاز أبي ربحاوي ون أبي تلواي زلوا نتبوتات دما زيادة مزناي دونالد ترامب country strategy ويونا US national strategy لو نمع كلاي مبراق بناي قطبا شركنتين بناي كالند أمبر زنبرنا أبي وتحضراوي حيلي أبو كابو كنوتسي نازل استراتيجي زلو سلازي حقاف كفتر يوم قل إذا حقاف زي نيشاينا يكون الراشا أبي قابز فتر دي كونه نزيان كلت مساعد سرحة زلو مشارغتي كمي غير كترداد بدحر مقارجة أبو كسعر مخانم مخنياتون تزيلي ببع حيلوم كقبروان تدليوم كالوت مشارف تقدليهم ساتهم السدما نتنا أمريكا تلوا كاليو أجي إذا تحادن ريو زلنايو بعابيو جن أمون جوزين كلتين هجرات زكاية زلوا تأجم كابيز ما تزلوا انتهايو تشجر أبز فتر زلوا دما حنت برنامج الجزيرة جيروميرم درجة أبي أزار بارسوين زلوا
long-running conflict. Normally when we're talking about it, we're talking about the Houthis, the group that took over large swathes of the country 11 years ago. But here we are talking actually about the two regional powers that are fighting the Houthis, and they now seem to be fighting each other, Andreas. ሕጂ እንታይ እዩ ዝብለ ዘሎ ቀደም ኣብዚ ብጉዳይ ናይ የመን ክንዛረብ ከለና ኣብ የመን ዘሎ ፀገማት ክንዛረብ ከለና سعوديان إمارات بحاجة خوينن نتنا يحوتي بإمارات تقفنعون مسعار زقبر زلوك عالسيز بهالنيرو أجي كنت جايم تغيري أجي سعوديان إماراتنا حتى دن كقرافتا بوقع نرلنا نبي قصي زخيز لزكنا تازي نعم زي أقول داي زي أزود دكتور أندرياس ملسا مور في السودان زلوك نتاتن في سوماليا زلوك نتاتن زقول له يسمعوه هذا كابتن من إمارات مور هذا قاز خنم زلو إنجليزاوي دكتور يوسف. No, right. I think we have to, you can go back even further in time. But I think what's quite significant here is this war, the Saudi-led war against the Houthis started in 2015 with a very broad Gulf coalition. The Saudis were in the lead. And it very quickly became clear that what the Emiratis were doing in the south of Yemen was really not about fighting the Houthis, but consolidating power in key choke points along the coastline to secure some access to maritime trade routes. And so since very early on in 2015, it becomes clear that the Saudis are left to fight the war pretty much on their own against the Houthis, while the Emiratis and the aligned forces the Emiratis were then engaging at the time, out of which the SDC, the Southern Transitional Council, eventually emerged, were doing their كم تري ولا لهم ولو كلت يوم بحدو خينوم يسرح نيرو من تبلع ثيوريتيكالي كلت يوم بحدو خينوم أب قداينا يمن يسرح نيرو كتب التخليقة أب تكبار كترخل لهاجن إمارات بمجمريو بنوكو كالاستراتيجي نيروا سعودية مسي حبراوني هذا عينة حيلي برقعتنا يمن كوحز خيل استفل عليه حيلتات كمدما يمن نب أغراريت نب شعا ويون نا إيران كبدحك جبران زغل حوت هرينكا يمن جن استرجعت هجر كتكوني أنا سعودية سلوان دليت النيرو ولو نف السودان كمية تدل زلا سعودية حجون أب كبابك إحبارهم كمية تدلي رجوع زبايا تدل زلامبر عاب مريت سلزلوا ناي كالوت مريت تمت يلان سعود عرب سيت في اللي بقمت على الإمارات بنوكو استراتيجينا تخالي نيرو مغنياتو نابيا بنك تمزخلا أب ليبيا تمكرو جيريا متيانيرو يمن تحري لك جمر كله أب ليبيا دروبتي تي حفتر زبال جنرال حفتر زبال بزح تمكرو جيروم سلطان حيزوم نيروم بوتا حيزوم نيروم سلازي جايم تماهيروم أف سودان ونزخون تبقصوتات يميروم نيروم تقمت لهم نابزك مزخلو نابي يمن كمزخلو نا توم أجندا كالي نيرو استراتيجي ناتوم كالوتي نيروم تراي ني إمارات نسعودية مساخل لنا بحادينا نسرح زلنا يبلو نيروم برساتهم ناب دبوب زيادة دما سعودية ببوليسي درجة بحيل درجة كسرح كلا إمارات جن أبايتا عطوقات جوجلنا اعتقد استراتيجي كويان ودباتنا حزت استراتيجي كوبوتنا حزت لأنها ترى بحالك كم سوماليا جيراتو زلا السودان جيراتو زلا ني ليبيا جيراتو زلا كوميا تسعوت نيرا سلازي هند بدز تفترة زي كونزي إمارات كالكوليتو زخونة استراتيجي نيروم أب يمن يخون أبكالها قرب حناتهم مسكالوت هجرات تمشاري خومن ترى داديومن أبلو لاويت كال هجر كسر حيد اليوم تايدا نسوم زكو عصروا نعتاتهم ترايز إزز منجست يوم زدليو السوق تقبر دعروين كارما نعخا زنبركخ ناتكات إزاز تراي سرح مساخا بقربا ناتكا بروكسي كون زخلي خا خدال زلكا نعويا كتدالادل سنيها نعو مسدالادل الدماء ني سعوديا قطع كتحرمات جمر زلا مالتيو سازي ازو كنتات زي مور كومبليكيتد يو نسعوديايو هندبت نسعودياون هندبت يكون نسعودياون غزي ايات صبصنيها معناتو اتنغوس وراس عراتنا ناي سعوديا محمد بن سلمان بعلو كونسوليديت باور كغبرالو ابتعدو تقبلنتو حدش لزغوني بوتو كوحسالو نغوس كخون عقم خمزلو كرك خلالو سلازي بكيناتو ورا كينات ديكون نسو زياده بعدو حدش قطبا بروجكت حدش بلان بيزنس حدش اكايدا مسأرعي صبوغ زخونه بوليسيتات كغبر مس جمري ندغه معناتو تنا امارات ادفانتج الله سعوديا حنت هاجريا امارات جن شوعت نكسنتاتيو اب دبي زلو منغس بزعبا كينات ودخينات يكون زحسب زلو كما يجر كان دبي بتكنولوجي تاع تزلاي زحسب زلو سلازي ناي ابو ظبي كتريا خلها دحرخيتكم ريغ ما ابو ظبي دبي زور درا يكون ابو ظبي نشتي كبابي زلو بتكتما معبل زباله هذا بحمش شدش فلاسطات اللون دلالس ديبا خلون معبل دبي بس دبي كنز ولا درا يكون دبي اوفر اول تكتما سكاي لاين سلازي دبي مور اب انفستمنت مور اب توريزم مور اب تكنولوجي مور اب كال عينت فيتشرستيك زخونه انفراستراكشر كالن ريل استيتن زتكره كونكلو ابدا بغن نداد زلو
ከምኡ ድማ እቲ ነዳዲ ናቱ ድማ ኣብቲ ሶቨሬን ፋንድ ዝብል ናይ ዱባ ኣቡዳቢ ገይሩ ኣብ ብርክታት ናይ ኣሜሪካን ኮርፖሬሽንስ ናይ ዓለምን ወደባት ናይ ዓለምን ኢንቨስት ምግባር ረብሓ ናቱ ካብ ካልእ ዓለማት እዩ ዘምፅእ ዘሎ ስለዚ ፍልልይ ኣለዎም ክልቲኦም ስዑድያ ከምቲ ናይ ዱባይ ፖሊሲ ክገብሩ እዮም ዝፍትኑ ዘለዉ ናይ ኣቡዳቢ ፖሊሲ ድማ ፍልይ ዝበለ ናብ ደገ ከይድካ ፅልዋን ምግባትን ክትገብረሉ ትኽእል ሲስተማቲክ ዝኾነ ገይም ከም ሃገር ኣክት እናገበርካ ግን ኮርፖሬሽንስ ነቲ ንስኻ ትደልዩ ኣጀንዳታት ኣሜሪካ ትገብሮ ዝነበራት ፅቡቅ ጌሮም ኣፅኒዖም በቲ ናይ ኣሜሪካ ገይም ንኣሜሪካ ከየኮረዩ ኣብ ትሕቲያ ኮይኖም ይፃወትዎ ኣለዉ ስለዚ ስዑድያ ንክልተ ንግስነታት ኣብ ኢማራት ዘለዉ እያ ብቁጠባ ምስቲ ኣብ ዱባይ ዘሎ ክትወዳደር ትፍትና ኣላ በቲ ናይ ጂኦፖለቲካ ከምኡውን ናይ ፅልዋ ድማ ክትሪኦ ከለካ ድማ ምስ ናይ ኣቡዳቢ ንግስነት ካ ትወዳደር ኣላ ስለዚ እቲ ቻለንጅ ነቲ ናይ ስዑድያ ንጉስ ቀሊል ከም ዘይነበረ ኢና ንርኢ ዘለና ኣብ መወዳእታ ግን እንተወሓደ ኢሉ ኣሎ ኣብ ጥቃይ ኣብ ኣፍ ደገ ገዛይ ንዝመፀኒ ሴኪሪቲ ከውሕዝ ክኽእል ኣለኒ ኤርትራ ድማ ትሪራ ዝሓተተቶ እዚኣ ነይራ ማለት እዩ ብኩሉ መንገዲ ክትሪኦ ከለካ እቲ ኩነታት ኣዝዩ ዘገርምን ኣሜሪካ ምናልባት ናይ ኣሜሪካ ቀጥታዊ ምትእትታው ክንረኣይ ንኽእል ኢና እስራኤል ግን ብቐጥታ ኣብቲ ገይም መፂኣን ክትፃወት ጀሚራ ከም ዘላ ርዱእ ጌርና ንወስዶ ኣለና ንመለስ ንእሽተይ ክወስድ ከለካ ኣብቲ ዝብሎ ፀንሐ ድሕሪኡ ክንሰግር ኢና which was mostly about consolidating their interest and also acting upon what was the Hirak al-Janubi, the southern movement, and kind of consolidating power around this old dream of reconstituting southern Yemen as it was known until 1990. Abdulaziz, I mean, as Andras has said, as he's given us a useful context for this, there have been tensions between the UAE and Saudi Arabia for some time. Things have been simmering. There have been clashes between proxy forces. But is it fair to say it's all out in the open now? Well, firstly, Happy New Year's, and thank you very much for having me. So I think the situation, just to echo what everyone is saying, is that it has been simmering for some time. And I think some people may not be surprised that it reached this level now where it is very much out in the open. Personally, I was someone who was debating when maybe this will take place. ሕጂ እንታይ እዮም ዝብሉ ዘለዉ እዚ ኩነታት እዚ ብድሕሪ መጋረጃ ንሓያል እዋን ክንሪኦ ፀናሕና ኢና ሕጂ ብግልፂ ንደገ ስለ ዝወፀ እምበር ሃንደበት ዝኾነ ነገር እውን ኣይኮነን ንነዊሕ እዋን ክረአ ፀንሐ እዩ ስለዚ ሕጂ ብወቅዒ ናብቲ ባእስን ዕግርግርን ሓሊፍና ኣለና ዶ ክንብል ንኽኸውን እዩ ዝብሎ ዘሎ የስ ብርግፅ ኣብ ወፂና ኣለና እንተኾነ ናብ ኩናት ክኸይድ ይኽእል ኢኻ ክንብል ኣይንኽእል ኢና ስቲል ተዘራሪበን መዕለቢ ክገብራሉ ዝኽእላ ዕድል ከም ዘሎ ንዓይ ይረኣየኒ ዝብል ምክንያቱ ወላ እቲ ስዑድያ ጌራቶ ዘላ መጥቃዕቲ እንተርኢናዮ እውን ይብል ከምዚ ኣብዚ ክንሪኦ ፀናሕና ኣብቲ ወደብ ናይ የመን ዝገበረቶ መልእኽቲ ዳያ መሓላሊፋ ዘላ ወይ እውን መጠንቀቕታ ዝበለቶ ብቃላት ብተግባር ምልክት ያርኢሃታ ዘላ እምበር ጠቕላላ ናብ ኩናት ዝዕድም ኩነታት ኣይገበረትን ነይራ ነዚ ክትገብር ከላ ድማ ፅቡቅ ዝኾነ ስእሊ ንሃርሞ ዘለና ዕላማ ንወታደራዊ ዕላማ ዝኣቱ ዘሎ ኮንቮይ ወይ እውን ንኩናት ከገልግል ዝኽእል ኣፅዋርን ሎጂስቲካዊ ሓገዝን ድርዕታትን ኢና ንሃርም ዘለና እምበር ንረብሓ ናይ ኢማራት ወይ ካልእ ዝሃርም የለና ስለዚ ደይ መደይ ኢሎም እዮም ሙሉእ ብቪድዮ ኣሰኒዮም ብሃገራዊ ቴሌቭዥን ፈኒዮም ሞ ትንሃርሞ ዘለና ልክዕ ነቲ ኩናት ከጓሃር ዝኽእል ጉዳይ ስለ ዝርኢ ዘለና ኢና ንሃርም ዘለና እዮም ዝብሉ ዘለዉ ስለዚ እቲ ኩነታት ስቲል ተዘራሪበን ናብ ሓደ ነገር ድሮ ድሕሪ እቲ መጥቃዕቲ ኸማን ኢማራት እኮ ክወፅየ ኢላ ኣላ ግን እታ ክወፅየ እትብል ዘረባ ንባዕላ ሙሉእ ብሙሉእ ክወፅየ ጠቕሊለ ክጎድፈየ ማለት ከም ዘይኮነት ብዙሕ ሰብ ተረዲዩ ኣሎ ብዝዋን እዚ የስ ሰራዊት ኣለኒ ውሕዳት ሰራዊት ኣለኒ ንዑን ከምፀውየ ትብል ዘላ ግን ነቲ ኣብ የመን ዘሎ ኤስቲሲ ዝበሃል ክንፀል ዝደሊ ሃገር ክኸውን ዝደሊ ንሱ ናቱ ፅልዋ ክቕፅል ምዃኑ እዩ ዝንገር ዘሎ ባዕሉ ኸማን ኣብዚ ዓዲሞም ነይሮም ሓደ ካብቶም ነቲ ኩነታት እቲ ኤስቲሲ ከመይ እዩ ክኸውን ረብሓናቱ ተባሂሉ ተሓቲቱ ወላ እኳ ትኽክል ቅንዕ ዝበለ መልሲ ከም እንተዘይደለየ መጋበርያ ናይ ኢማራት ኮይንኩም ዲኹም ክትሰርሑ ወይስ ከመይ ኢኹም ንዝብል ሕቶ ኣልጀዚራ ሓቲቶሞ ነይሮም But Al-Hada, you represent the Southern Transitional Council. They are key to all of this, a key player in it. So let's just go back a bit. Your group, the Southern Transitional Council, what do you want? And are you a force in your own right or just a proxy for the United Arab Emirates? Well, first of all, ሕጂ ከም ትሪእዎ ዘለኹም ንስኻትኩም እንታይ ኢኹም ቶም ኤስቲሲ ትበሃሉ ዕጡቓት ምልሻ እንታይ ዕላማናትኩም ምስ በሎ ናትኩም ረብሓ እንታይ እዩ መጋበርያ ናይ ኢማራት ኮይንኩም ዲኹም ክትዋግኡ ትደልዩ ዘለኹም ዝብል ግን ኮለል እዩ ዝብል ንሕና ረብሓናትና ኣለና ስዑድያን ኢማራትን እውን ተባይሰን ኣይኮናን ገለ ዝብል ግን ኣትሪሩ ይሓ Saudi Arabia said the steps taken by the UAE are considered highly dangerous. They're not getting on very well, are they?
Well, I mean, we're going back right now into the beginning of the Arab coalition, and since the beginning, and if you're following the Yemen file, since the beginning of the Arab coalition, you'll know that there has been a division of roles where the UAE has been more on ground, more building capacity, working with the local forces, while the Saudi Arabia has been more with state and with the diplomatic approach, the air campaign, and as well as the reviving of the legitimate or the እንታይ ዝብል ዘሎ ብሓፈሻ ወላ እውን ኣብቲ ብሓደቶም ዓረብ ክመፁ ከለዉ ድሕሪ ተመሊስና እንተሪእናዮም ስዑድያ ኩሉ ግዜ ዲፕሎማስያዊ ዓለ መፍትሒ ከምኡ ድማ መንግስቲ ቆይሙ ክኸውን ዳኣ እምበር ኣብ ባይታ መፅያ ክትዋጋእ ድሌት ኣይነበራን ስለዚ ብነፈርቲ ዕላማታት ደድራየቶ ትሃርም ነይራ እዩ ዝብል ብኢማራት ግን ብግምጣሉ ኣብ ባይታ እትያ ነቲ ቦታ መዝያ ዕጡቃት ምልሻታት ኩላቶም ካቶም ምሳት ሒዞም ሰፐራቲስትስ ክንፀሉ ዝደልዩ ካብ የመን ዝደልዩ ንኩላቶም ከም ሓይሊ ሒዛ ትኸይድ ከም ዝነበረትን ውፅኢት ናቱ ድማ ኣብ ባይታ ሓያል ዝኾነ ፉት እግሪ ከም ዘለዋ you actually want, and are you just a proxy for the Emirates? Well, here's the thing, and the other misconception that I was getting to is that the Southern movement has been there long before the UAE or the Arab coalition, and the Southern movement dates back to the '94 Civil War, which became an outright occupation, and then the Southern movement had an uprising in 2007, and then ever since then it just has been growing and growing. Those calls for secession have been ስለዚ ቲኤስስ ዝበሃል ካብ ቀደም ወላ ካብ 94 ጀሚሩ እውን እንትኾነ ነቲ ሕብረት ምስ የመን ዘይቅበሎ ሓይሊ ነይሩ እዩ ትቃልሲ ኢማራት ስለዚ መፀት ወይ ገለ ዘይኮነስ ካብ ቀደምሲ ነይሩ እዩ ኤግዛክትሊ ነዚያ ድማ ኢማራት ደሊ ካብ ቀደም ዝነበረ ናብነ ሶማሊላንድ ካብ ቀደም ክንፀሉ እዮም ዘልዩ ኤግዛክትሊ ከምኡ በዚ ዳርፎር ዘሎ ካብ ቀደም ገለ ነገር ዝደለ ክፋል ኮንቲንጀንት ሎ ይበሃል ንዑድ ይደልይዎ ኣብ ኢትዮጵያ ገና እቲ ሃገር ስለ ዘላ እምበር ኣብይ ኣሕመድ ብካልእ ንኢማራት ዝቃወም መንግስቲ ተተኪዩ ኣብ ገለ ፖይንት ንኦሮሚያ ድያ ክትሕዝ ንሓደ ሃብቲ ዘለዎ ቦታ ክንፀል ዝደሊ ግን ፀጋታት ዘለዎ ቦታ ክትሕዝ እያ ንዑ ድማ ገንዘብ ክትበያ ልክዕ ከምኡ እያ ትጥቀም ኢማራት ዘላ ክሳብ ሕጂ ስለዚ ክንፀል ዝደሊ ካብቲ ሃገር ዕላማ ዘሎ ግን ፀጋታት ዘለዎ ቦታ ክኸውን ኣሎ ሃብታም ክኸውን ኣሎ ድኻ እንተር ኮይኑ ተቕርቦን እያ ምክንያቱ ረብሓውን ስቂላ ከምዚ ምስሊ ኣይዲዮሎጂ ኮነ እንትሕግዝ ክትህብ ከላ ኣብዚሓ ክትቅበል እያ ወላ ካብ ሕሜት ንኣብነት መንግስቲ ከይኮነ ከሎ መዓት ወርቂ እያ ትትዘላ ስለዚ እዚ እውን ነፍሱ ዝኻለ ገይም እዩ ስለዚ እዚ ኤስቲሲ ዝበሃል እዚ ሳውዘርን ትራንዚሽናል ካውንስል ዝበሃል ካብ ቀደም ክንፀል ዝደሊ ዝነበረ ሓይሊ ነይሩ ኢማራት ስለዚ መፀ ጥራይ ኮነ ናብኡ ዝኸይድ ዘሎ እዮም ዝብሉ ዘለዉ ዝኾነ ከም ንሪኦ ዘለና ኣብ መንጎ እዚኦም ኩሎም ዘለዉ ሓይልታት ንኣሜሪካ ፀልዩ ኣብ ከባቢና ዓብ ፅልዋ ክፈጥር እዩ Inter-Arab or Arab-Israeli? Does it want to, right? Because if you read the national security strategy, it was quite explicit in there that over time, because the U.S. doesn't need the region's oil anymore, producing so much itself, that it won't be as invested, at least under the Trump administration. Well, anybody who understands the way that energy markets understands that it doesn't matter whether you're directly importing your oil and energy from the region. This is fungible. It's a global market. It impacts prices. The U.S. very much has skin in the game. However, obviously, for domestic political reasons. ወላው ኣሜሪካ ቀደም ነዳዲ ደልያን ስዑድያ ይኹን ነዚ ከባቢ ትግደሰሉ ነይራ ሎም ግን ኣሜሪካ ነዳዲ ትገዝእ ዘይኮነት ነዳዲ ሸያጢትን ብዙሕ ነዳዲ ዘለዋ ምዃና ትነግር ሃገር ስለ ዝኾነት ኣብዚ ቦታ ዝጠጠው ዘብል እንታይ ምክንያት ኣለዋ ይብሎ የስ ነዳዲ ትደልየላን ናይ ነዳዲ ፅልዋናታ እውን ዝጎደለ እዩ ግን ነዳዲ ድማ በይንካ ትቋፃፀሮ ኣይኮነን ናይ ዓለም ሙሉእ ኣድላይ ነገር ስለ ዝኾነ ነቲ ዕዳጋ ክትቋፃፀር ትኮንካ ብርግፅ ኣብዚ ቦታ እዚ ክትልለካ ረብሓ ናይ ኣሜሪካ ድማ ክንዱ ዝኣክል ዝቕየር ኣይኮነን እዩ ዝብል ዘሎ again controversial ኣከራኻሪ ዝነት ብዚ ኩሉ ዝንሪኦ ዘለና ሃገራት ዓረብ ኣብ ከቢድ ዝኾነ ወጥርን ክርፍስን ፀሚደን ኣለዋ እዚ ካባና ባሕር ሰጊርካ ዘሎ እዩ ሕጂ ናብ ዞባና ገፅና እቱ ንበል እንታይ ይካየድ ኣሎ ነጆ ገፅካ ድማ ማዓድ ለኢትዮጵያ የባህር በር ጥያቄ የህልውና ጥያቄ ነው ታሪካዊ ምክንያት አላት መልክዓ ምድራዊ ምክንያት አላት ኢኮኖሚያዊ ምክንያት አላት ህጋዊ ምክንያት አላት የጸጥታ ደህንነትና ሉዓላዊነት ጋር የሚገናኙ ምክንያት አላት በእነዚህ ምክንያቶች የባህር በር ጥያቄ ለኢትዮጵያ ምንድነው ብለን ብንጠይቅ ተራ የወደብ ጥያቄ አይደለም ከዛ በላይ የህልውና ጥያቄ ነው የኢትዮጵያን ትልቅነት የሚወስን አንድ አስተዋጽኦ የሚያበረክት ትልቅ ፋክተር ነው ማለት ነው ሺህ ማይል አልፈው ለብሔራዊ ጥቅሞቻቸው እዚህ ባህር ኃይል የሚገነቡና የጦር ሰፈር የሚገነቡ ሀገራት አደባባይ ላይ የራሳቸውን ኢንተረስት ዲፌንድ ለማድረግ የማያፍሩ ከሆነ እኛ እንዴት ትናንት የራሳችን ባለቤት የሆነውን የባህር በር
ባለቤት መሆን እንዴት ያሳፍረናል? በህዝብ ውስጥ Okay, ከምዚ ንሪኦ ዘለና this is becoming weird ዝበሃል ካብ ግዜ ናብ ግዜ ድማ ዝተሓላለኽ መግለፅን ኣካይዳን ኢና ንርኢ ዘለና ከም ትሪእዎ ዘለኹም ቀይሕ ባሕሪ ንዓና ናይ ህላዊ ሕቶ እዩ እዮም ዝብሉ ዘለዉ ናይ ህላዊ ሕቶ እንድሕር ኮይኑ ድማ ኤግዚስተንሻል ወይ ከዓ ናይ ሴኪሪቲ ሕቶ እውን እዩ ስለ ዝብሉ ዘለዉ ናይ ሴኪሪቲ ናይ ህላውን ሕቶ ኩሉ ግዜ ንክትዋግኣሉ ቅቡል ምክንያት ማለት እዩ ስለዚ ቀይሕ ባሕሪ ድማ ብኩሉ መንገዲ እዩ ዝብፅሓና እዮም ዝብሉ ዘለዉ ትክለይ ናቶም ታሪካዊ ከም ዝኾነ ይብሉ ኣለዉ ባህላዊ ናይ ንግዲ ብዝተፈላለየ መንገዲ ከምኡ ድማ ናብቲ ባሕሪ ቅርብ ኢልና ስለ ዘለና ንዓና ዝምልከት እዩ እቲ ባሕሪ ካብ ርሑቕ ቦታታት መፂኦም እኮ ናብዚ ከባቢና ኣሽሓት ኪሎ ሜትራት ከይዶም ረብሓ ናቶም ዝጨፋጨፉ እንተለዉ ንሕና ረብሓ ናትና ኣብዚ ቦታ እዚ ዘይምባልና ዝኽልክለና ኣይኮነን ካልእ ባሕሪ ንደልዮ ዘለና ንንግዲ ወይ እውን ወደብ ኣይኮንና ንዘሊ ዘለና ንሕና ባዕልና ንቋፀሮ ነገር ኢና ንደሊ ዘለና እዮም ዝብሉ ዘለዉ ስለዚ ከምዚ ድማ ሌጋል ግራውንድ ከም ዝብልዎ ዘለዉ ድማ ሕጋዊ ድማ Ethiopia's right to secure access is supported by international norms which is exactly ልኡላዊ ኣብቲ ገባሕሪ ክትረክብ ኣይትኽእልን ካብ ዓለም ለኻዊ ሕጊ ስለዚ ነቲ ዘሎ ነገራት ክጠማዝዝ ምፍታን እዩ ናው እዚ ዘረባ እዚ ስለምንታይ ዝዝረብ ዘለዎ ኢትዮጵያ ብፍላይ እዛ ዘረባ እዚኣ በብዙሓት ኬንያውያን ብሶማሊያውያን ዓብ ስጋት ፈጢራ ዘለ ዘረባ እዚኣ ከቀይ ባህር ጋር ያላት ግንኙነት ያላት ትስስር የስትራቴጂካዊ የሆነ የረጅም ጊዜ ጥቅማችንንና ትልማችንን ታሳቢ ያደረገ ነገር እንደሆነ ላሰምርበት እፈልጋለሁ። ክቡር ጠቅላይ ሚኒስትሩን ጨምሮ ያላሰለሰ ጥረት እያደረጉ የኢትዮጵያ አቋም ምንድነው፣ የኢትዮጵያ ፍላጎት ምንድነው የሚለውን ለዓለም ማስገንዘብ ችለናል። ፍላጎታችን ምንድነው፣ ግባችን ምንድነው የሚለውን ብቻ ሳይሆን ያስገነዘብነው ጥያቄያችን ተገቢ እንደሆነ ፍትሃዊ እንደሆነም ለብዙዎቹ ማስገንዘብ ችለናል። ሕጂ እንታይ ዝብል ዘሎ ሕቶ ናይ ኣብቲ ገባሕርና ንዓለም ኢሚና ኢና ዘለና ስለዚ ብኸመይ መንገዲ ኣብ ደገ ባሕሪ ንረክብ እዩ ቀይ ባሕሪ ዝብል እታ ቀይ ባሕሪ እኳቶም ኢትዮጵያውያን ፈሊጦም ዝደንቆሩ እዮም ክንብሎም ንኽእል ግን ቀይ ባሕሪ እቲ ወሽመጥ ዓደንን ፈላልዮም ዝጥቀሙላ ይረኣናን እሱ ድማ ኣካል ናይቲ convince or confuse ዝብል ስትራቴጂ ኢና ንርኢ ዘለና ኦኬ እንታይ ክገብሩ እዮም ዝፍትኑ ዘሎ እዛ ዘረባ እዚኣ ንሶማላውያን ዓብዪ ኣለርት እያ ኮይናቶም ዘላ ልክዕ ከምዚ ቀይሕ መስመር ዝስገር ዘሎ እስኪ ኣብዚ ሓንቲ ሪፖርት ብቢቢሲ ዝተዋሃበት ነይራ ናይ ሶማላውያን ሪኣክት ድማ ከርየኩም እዚ ሕዝቢ ካልአይት ትስራዕ ኢትዮጵያ ብዘይካ ምስ ዩጋንዳ ምስ ኩለን ሃገራት ቀርና ኣፍሪቃ ብዶብ ትራኸብ ብፍላይ ምስ ሶማልያ ዘለዋ ዶባት እቲ ዝነውሐ እዩ እንተኾነ ኣብቲ ዞባ ዓበይቲ ምዕባለታት ወይ ቅልውላዋት ኣብ ዝፍጠርሉ መብዛሕትኡ እዋን ሰቕታኣ ክትመርፅ ትረአ ኣብ ዝሓለፈ ሰሙን እስራኤል ነታ ናፅነታ ባዕላ ብምእዋጅ ርእሰ ምምሕዳር መስሪታ ክትኸይድ ዝፀንሐት ሶማሊላንድ ከም ናፃን ልኡላዊትን ሃገር ኣፍልጦ ምስ ሃበት ሰቕታ ኣዲስ ኣበባ ኣቓልቦ ስሒቡሎ ኤርትራ ጅቡቲ ግብፅን ዝርከበን ብዙሓት ሃገራትን ውድባትን ዓለም ነቲ ብቀዳማይ ሚኒስትር እስራኤል ቤንጃሚን ነታንያሁ ዝተወሰደ ስጉምቲ ዘለዎን ተቃውሞታት ይገልጻ ኣለዋ ሃገራት ቡልቂ ይኹን ብእኩብ ብዛዕባ እቲ ጉዳይ መርገፅታተን ኣብ ዘፍልጣሉ ዘለዋ እዋን ኣዲስ ኣበባ ግን ሰቕታ መሪፃ ትርከብ ብወገን መራሕቲ እቲ ሃገር ጥራይ ዘይኮነስ መንግስታዊ ማዕኸናት ዜና ኢትዮጵያ እውን ነቲ ዓለም ትዘራርበሉ ዘላ ጉዳይ ሸፈነ ክህቦ ኣይተረኣያን ቅድሚ 2 ዓመት ኢትዮጵያ ምስ ሶማሊላንድ ንንግዳውን ወተሃደራውን ተጠቃምነት ኣፍ ደገ ባሕሪ ዝምልከት ስምምዕ ምፍራማ ካብ ሞቃዲሾ ተቃውሞታትን መጠንቀቕታታትን ኣስዒቡ ምንባሩ ይዝከር ኣነ ቢቢሲ ኣብ ዝሃቦ ሪቶ ጥንታዊ ትርጉም ከም ትመርፅ ትኽእል እያ ኤርትራ ሕብረት ኣፍሪካ ካብ ኢትዮጵያ ኦኬ እውን ይፍለጥ ኣብይ ቀልጢፉ ኣሰር እስራኤልን ተስዒቡ ሕብረት ኣፍሪካ ካብ ኢትዮጵያ ናብ ግብፂ ወይ ደቡብ ኣፍሪካ ክገዕዝ ጠለባት ክቐርብ ይኽእል ይብል እቲ ኤርትራዊ ዲፕሎማስኛ ነበር ኢትዮጵያ ኣሜሪካን ሕቡራት ኢማራት ዓረብን ክወስዶን ዝኽእላ መርገፅታት ምፅባይ መሪፃ ክትኸውን ከም ትኽእል እውን ዘራስላሰይ እምት እቲ ሳልሳይ ምክንያት ዞባዊ ረቑሓ እዩ ነቲ ግብፂ ስዑድ ዓረብን ኤርትራን ክፈጥሮ ዝኽእላ ልፍንቲ ብምስጋእ ዝወሰዶ ናይ ስቕታ ስጉምቲ ክኸውን ከም ዝኽእል ዘራስላሴ መልክት ቅድሚ ሕዚ ብሰንኪቲ ምስ ርእሰ ምምሕዳር ዝፈረመቶ ስምምዕ ምስ ሞቃዲሾ ተፈጢሩ ዝነበረ ምትፍናን ኦኬ ሕጂ እንታይ ከርየኩም ደልየ ኣለኹ መሲልኩም መጀመርያ ኣብይ ኣሕመድ ብዙሓት ሶማላውያን ከም ዝጥምትዎ ዘለዉ ወይ እውን ክኢላታት ናይ ሶማልያ ከም ዝርእይዎ ዘለዉ ኣብይ ኣሕመድ ኣፍልጦ ክህብ ከም ዝኽእል ካልኩሌት ይገብር ከም ዘሎ ጥራይ ዝንገር ምክንያቱ
درو نت إسرائيل زجبرته ملسي بزي مهابو دقيفو خمسة ليز نقر معناته إسرائيل حدا لولا ونتن جزاتها حدا نتن سوماليا زدفر سقوم تجيران تلا كميو نسفتين وصل زنبرة أتا نزج جايز بلا هجرات نمس أنا سمعينين إثيوبيا منبرنا حبرة أفريقيا لما كابتن قداموت كخونن زلو تكبارن تقاومنا تدسمعت كالني إيجادون كمو سلازي زون كليتيوم تكالم إثيوبيا بغربة تسرعو نتي وسانة ناي إسرائيل كنص جوخلو إثيوبيا صغير لو كمر ما كينيا بفلاي يدبلو زلو روتو مس إماراتي زرارب كم زلون كندي جنزب تبوني يمثل يدبلو سبعتون على كن إثيوبيا زيادة واقع كخفلاي كينيا كون أبو إثيوبيا جن إزو دايز إزو سانة زي بزح واقع كخفلا خمسة خليهم تنبرو أبا نا كينيا نجزيو قريبنا نا إثيوبيا كون كلو مجمريا إثيوبيا نبعلا تمساسال حتى كل على اللازخل حجر سلزخونت نازنا جرزي دحر أتياتو صباح نجو نعات جمتي لكم أزخلي سلازي ولا كوا نجزيو بحرن دلنا دو قالوا ولا كم زي عبيت بروباغانديستس نا عبي زخونو وي ناي بلتقنا زخونو إثيوبيا أنت تتنققت عشاء زبل دمسي كسمعو سيري يلو معناته إذا قلت دايزيا مجمريا there was this debate حنت debate كوكمي معناته كابين العلى زيادة نعات قلت أخوي ناس لا تسمعتني just give me a second سلمتها أبي تقرأ رقم زلوا زيا كلتا argument كوكمي دحريو نا إسرائيل صوت هذا ما كان رينا كلاي إثيوبيا بقطعها وسان إسرائيل أو سوماليلاند زحزت position تتقايمة انت مالتي ترجمو من سوماليلاند تبقى أسلام مالتي من سوماليلاند تبقى إيسا مالت مش جبتي زغونا نجد تتفطيرو ويكا جبتي بطريقو السلالفة أنصار إثيوبيا تخوينا إثيوبيا تقلل موطي موتو يبلان مالتي تاي أمريكا زلا إثيوبيا خشاف هذه سخ إيو بعويل أفليطون تهيبا إيوها عويل أفليطون تهيبا بتعامل خبيد صعنتو كاب قراو تعدتات كمتعيو تيزنيو وطرخ قادة دي مالتي حدث كلا بعلو وشتاوي خنتاتنا إثيوبيا ناي لولاونا تحطو زلعلو عد هزبتات مقسقاسات اللو حدا ناي سومالتنا يكبر جهار حيل زلو مالتي ناي تقرايون كاليو كالتون كلو يوم زي أبو سومالان بقلي أفلوطة مهاب كوشتاون قداماون تستقم مالوا إثيوبيا أو كم زعانت من كراقر كتأتو قدن سلازغونا مالتيو سلازي بزي درجة زي إثيوبيا سويلا أسكت أزلاي الكاخ كتوسل تخل بقل زي بولتلو نابي تزنبل تلكاني تي سوخا نابي يوسل تلكان نقل أفلوطة يزنبل تقاومس قليل اللي خلني مالتي ناب سوق مالا ناب أفلوطة مهاب يزوسل بتم زول قام خنيان جنتاي مريت الله وزي بو انت قتيلا مالتي سوق انتيلا كما تازخل زنبره فقط تتصاو خابي كاوسومال فقط تتصاو مالتي كاوسومال زمصا تتصاو ኢትዮጵያ ከቢድ ኮኒ ምክንያቱ ሶማሊያውያን ነው ኢትዮጵያ ያለው ፍርድ አንደላhat የሶማል ክልል ሶማል ዝባል ማለት ሶ በአንፈት ምብራቅ ቦቱ ዳይሬክሽን ሶ ኢትዮጵያ በጣም ተቃላይት ያ ነጸታ ንክስታይ ወሕስና በጣም ተቃላይነታ ዝዓበ ስለዚ ሶ ስለዝበለት ታያት ወላት ሶማል ሶ ክትሉ ይብልክን ድጋፍ ክፍተ exactly كم تري ودلهم بزحات سوماليان يصحف له نساتهم دم انتهيم زبل زلو ازي ኢትዮጵያ ተقتلو دلا منغدي ني ኢትዮጵያ زل على حدغايو مخنياتو حبرت افريقيا متكلات ناتو سيو اب مدبرنا حبرت افريقيا زخونت ناي حبرت افريقيا تشارتر ناي يونايتد نيشنز تشارتر نكفرس تدقف اندحر قينا سلمنتاي مخنياتو حبرت افريقيا وزخون قبل لي دما اتوم كلل سومالا بኢትዮጵያ زلو ناي نوح حلمناتهم كاب ኢትዮጵያን መግንጻልዩ ስለዚ ንሶማሊያ ከም ሃገር ምናልባት ሃገር እተ ማጋዲሽ ዘለ ስርዓት ንምፍራስ ተደይ ኮይኑ እቲ ዝቀጽል ኩነታት ኣዝዩ ከቢድ ይኸውን ምክንያቱ
ኢትዮጵያ ንሶማሊላንድ ኣፍልጦ መሃብ ማለት እሞኻ ንእስራኤል ክድግፍ ኢልካ ምዃን ማለት ምስ ቱርክ እውን ብቐጥታ ኣንጻር ምስ ግብፂ እውን ብቐጥታ ኣንጻር እዩ ዝገብረካ እንታይ ዝብሉ ዘለዉ ሕጂ ኣብይ ኣሕመድ ዝመርሓ ኢትዮጵያ ዲስታቢላይዘር ዝብል ሽም ተዋሂብዋ ዘሎ ፀረ ርግኣት ዝኾነት ዝብል ዘሎ ሳጓናታ ዝለዓለ ደረጃ ክወሃባ ስለ ዝኾነ ኣብ ዝኾነ ይኹን ማዕከል ናይ ዓለም ተሰማዓነት ናታ ድረወዲቑ ኣሎ መሊሱ ነታሕቲ ክወርድ እዩ ስለዚ ኣብይ ኣሕመድ ኣብ ክልተ መንቀራቕሮ ከም ዘሎ እዩ ዝንገር ዘሎ ካብዚ ናበይ ይኸይድ ድማ ናይ ብዙሓት ተዓዘብቲ ናይቲ ዞባ ብቐረባ ዝከታተልዎ ዘሎ ጉዳይ እዩ ኣብ መወዳእታ ውሳነ ናቱ እንታይ ክኸውን እዩ ውውልሲ ስለዚ ኢትዮጵያ ብዙሓት ሙስሊም ዘለዋ ክሳብ 60 ሚልዮን ዝኸውን ሙስሊም ኣለዋ እዩ ዝብል ዘሎ ስለዚ ሙስሊም ድማ እስራኤል ኣብ ቀዛ ትገብሮ ዘላ ስለ ድርዩ ዘለዉ ኣብ ሶማልያ መፅያ እንታይ ክትገብር ከም ትኽእል ንመን ክትሓርም ከም ትኽእል ስለ ድርዩ ዘለዉ እቲ ራዲካላይዜሽን ናቶም ንሱ እውን ንባዕሉ ናብ ኩንነት ክቅየር ከም ዝኽእል እዩ ዝነግር ዘሎ ኢትዮጵያ ኣብ ብዙሕ ሽግራት ስለ ዘለዋ ሶማልያ ነዚ ነገር እዚ ንኢትዮጵያ ንምፍራስ ከምቲ ብመንገዲ ሱዳን ግብፂ ትመፅእ ኣላ እሞ ከተፈራርሰናን ዕንወት ከተወርደልናን ትኽእል እያ ዝብልዎ ዘሎ ብመንገዲ ሶማል ድማ እቲ ከምኡ ዓይነት ሓይሊ ክሕይል ከም ዝኽእል እዮም ዝነግሩ ዘለዉ ካልእ ምስ ጎረባብቶም ከቢድ ሽግር ከጋጥሞም ከም ዝኽእል እዩ ዝንገር ዘሎ መጀመርያ listen to this international media labels this as an attempt to destabilize the Horn of Africa and really distract from Gaza. Expand on that. Actually, this final recognition from Israel, it has a number of effects, both in the case of the Horn of Africa and then for the broader region and even for global politics. So on the one hand, while recognizing Somaliland as an independent country, Benjamin Netanyahu found an escape for his failure in domestic politics and also in his military operation in Gaza. But now he created his own success story. Right now, in a time when Israel is all alone in the global politics, even its relations with the United States sometimes tend to be shaky. Now he is trying to carve out a totally new ally from scratch. So from the Turkish perspective, that is not about Israel, that is not about Somaliland, it's more about Somalia as a whole. Because Turkey has invested heavily in the integrity of Somalia and its economic development. Exactly. ከም ትሪእዎ ዘለኹም እንታይ እዚ ገይም እዚ ብፍላይ ሚድያ ናይ ቱርኪ ከምኡ ድማ ምስ ቀጠር ዝተሓሓዝ አልጀዚራ ካልኦት ሚድያታት ኣግሬሲቭሊ ነዚ ዞባና ካቨሬጅ ክብዎ ጀሚሮም ኣለው እዚ ድማ ፅቡቅ እዩ ኤርትራ ኣብዚ ጉዳይ እዚ ፅቡቅ ሽም ክትረክብ እያ ወይ እውን እቲ ብሕማቅ ትጥቀሶ ዝነበረት ክእለ እዩ ስለዚ ንኤርትራ ኣተኩሮ ናይ ሚድያ ኣብዚ ሕጂ ዘለናዮ መድረክ ንቀርኒ ኣፍሪካ ክመፅእ ከሎ ንፅቡቅ እዩ እንታይ ዝብል ዘሎ እዚ እስራኤል ትገብሮ ዘላ ብዙሕ ዕላማታት እዩ ነትንያሁ ናብዚ ቦታ ዝመፅእ ዘሎ መጀመርያ ንዓለምና ዲስትራክት ካብቲ ንሱ ኣብ ቀዛ ዝገብሮ ዘሎ ብዙሕ ተሓታትነትን ብዙሕ ሕቶታት ዘልዕል ዘሎ ነቲ ዶናልድ ትራምፕ ዝገበሮ ናይ ሰላም ምቁራፅ ናይ ተኽስን ገለመለን ዝበሎ ንዕኡ እንኮላ ይጥሕሶ ስለ ዘሎ መህደሚ ኣክንዳው ጥራይ ዝጥምቱ ናብ ሱዳን ክጥምቱ ናብ ሶማሊላንድ ዝብል ካልእ ኣጀንዳ ትፈጥረሉ ንዓለም ብዛዕባኡ ክትዛረብ ስለ ዝደሊ እዩ ካብኡ ቀፂሉ ቀጥታ ቱርክ ነዚ ነገር እዚ ንዓዓ ከጥቅዕ ኢሉ ይመፅእ ከም ዘሎ ይተረዲዎም ዘሎ ቅድሚ ነዛ ስጉምቲ እዚኣ ምውሳዱ ቤንያሚን ነተንያሁ እንታይ ገይሩ ነይሩ ምስ ግሪክን ሳይፕረስን ኮይኑ ሓደ ኪዳን እስራኤል ሳይፕረስ ቱርኪ ነው ግሪክ ብሓደ ኮይነን ሓደ ወተሃደራዊ ዲፈንስ ዲል ገይረን ነይረን እዚ ከዓ ንቱርክ ንምቕርቃር እዩ ኣብ ሱርያ ዲስታቢላይዝ ንሱርያ ዝገብር ሓይሊ ፋንድ ይገብር ከም ዘሎ እስራኤል ምስ ኢማራት ኮይኑ ዝንገር ዘሎ ስለዚ ኣብ ሊብያ ተመሳሳሊ ንርኢ ኣለና ሕጂ ድማ ኣብ ሶማልያ ቱርክ ብዙሕ ኢንቨስትመንት ገይራ ሶማልያ ሓያል ሃገር ክትከውን ርግእቲ ሃገር ክትከውን እዮም ዝደልዩ ምክንያቱ ርግእትን ሕብርትን ሃገርቲ ኮይና ዕዳጋ ሰፊሕ ስለ ዝኸውን ነቲ ገይሮሞ ዘሎ ኢንቨስትመንት ድማ ውፅኢት ኣለዎ መቃደሾ ጥራይ ክሕዙ ይደልዩ እዮም ስለዚ እዚ ሕጂ ዝግበር ዘሎ ብእስራኤል ቀጥታዊ መጥቃዕቲ ነቲ ቱርክ ክትገብሮ ትደሊ ፅዒራቶ ዘላ ቢልዮንስ ኢንቨስት ገይራትሉ ዘላ ውፅኢት ናቱ ዚሮ ንክኸውን ዝገብር ኩነታት ኢና ንርኢ ዘለና ስለዚ እዚ ገይም እዚ ከቢድን ሓደገኛን ገይም ከም ዝኾነ እስራኤል ድማ ዲስታቢላይዝ ነቲ ዞባቲ ንምርግጋእ ዘይኮነ ንምብልሻው ትመፅእ ከም ዘላን ኣብ ሓደ ቦታ ድማ ነዚ ቦታ እዚ ብምቁፅፃር ብብዙሕ መንገዲ ኣብቲ ናይ ዞባዊ ፖለቲካ ንክትፃወት ዕድል ክባ ከም ዝኽእል ሓንቲ ስእሊ ኣብ ዝያደ ዝርዋ ዘለው እዚኣ ንሪኣ ዘለና ስእሊ ሲ ከምዚ ክትከውን ትኽእል እያ እዮም ዝብሉ ዘለው ናይ እስራኤልን ናይ ኢማራትን ኣካይዳ ንሱዳን ከመይ ገይሩ በሊዕዋ ኣሎ ብኤርትራን ኢትዮጵያ ኦልሬዲ ኣትዮም ኣለው እቲ ምንቅስቃሳት ናቶም ክትሪኦ ከለካ ካበይ ናበይ ይንቀሳቀሱ ከም ዘለው ዘርኢ ምልክት እዮም ዝብሉ ዘለው ስለዚ it's going to be a very very weird situation ከም ትሪእዎ ዘለኹም እቲ ምንቅስቃሳት ንኤርትራ ከመይ ኢሉ ረጋጊፅዋ ይኸይድ ኣሎ
ኣብ ኤርትራ ግን ቤዝ ከም ዘይብሎም ብልዕልያም ብጥቃዓን ይሓልፍኹም ዘለው እዩ ዘርኢ ዘሎ ስለዚ this is going to be another very difficult situation እንኳላይ ኤርትራ ማለት እዩ ብቀረባ ምክትታል ዘድልዮ ጉዳይ ክኸውን ግን ያ ብርግጽ እስራኤል ኣብዚ ቦታ እዚ ድሮ መጽያ ከም ዘላ ዝገልጽ ሓበሬታ እውን ኣሎ ስምዕዎም ብሕጂ ኮነትን ክትመጽእ መጽያ ዘላ እዮም ዝብሉ ዘለው of Somaliland. I'm shocked to listen to the outrageous comments from the Israeli representative. The Berbera Dagger, Israel's secret Red Sea base, is officially live. You've heard the headlines. Israel has officially recognized Somaliland as a sovereign nation, the first UN member state to ever do so. But what they didn't tell you, what the official press releases from Hargeisa and Tel Aviv left out, is the massive, high-tech fortress that's already standing in Berbera. The secret is out, the concrete is dry, and the Berbera military base isn't just a project for the future. So እንታይ ዝብሉ ዘለው ኣብዚ እስራኤል ንሶማሊላንድ ኣፍልጦ ሂባታ ደኣዩ ዝበሃል ዘሎ እምበር ኣቐዲማ ግን ወተሃደራዊ ቤዝ ኣብቲ በርበራ ዝበሃል ተሰሪሑ ከም ዝነበረን እቲ ወተሃደራዊ ቤዝ ድማ ክስራሕ ከሎ ኢማራት ያሰሪሓቶ ንኣሜሪካ ከተካርዮ ትደሊ ከም ዝነበረት ንኣሜሪካ ወተሃደራዊ እዚ ናይ ኣፍሪኮም ካብ ጅቡቲ መፅኡ ሪእዎም ተዘራሪቡ ከም ዝነበረን ይዝከር ስለዚ ነቲ ጉዳይቲ እስራኤል ሒዛቶ ከም ዘላ እስራኤል ድማ ሓደ ዓብይ ወተሃደራዊ ቤዝ ጌራ ከም ዘላ እዩ ዝንገር ዘሎ ስለዚ what we are witnessing right now is a very very tricky situation እዚ situation እዚ ድማ ንብዙሕ ዞባዊ ኩነታት ዓብይ ጽልዋ ክፈጥር ዝኽእል ምዃኑ እዩ ዝንገር ዘሎ ነተንያሁ ዝኾነ ይኹን መንገዲ ናብ ዞባና ዘምጽኦ ዘሎ ፍሉይ ናይ ቁጠባዊ ሽርክነትን ረብሓን ተራእይዎ ዘይኮነ ንሰኪሪቲ ናቱን ነቲ ወተሃደራዊ ቅልጽምናቱን ምዝርጋሕ ክጠቕመ ዘበለ እዩ ዝገብር ዘሎ ንሑቲ ክሃርም ድዩ ንኻልእ ክቋፀር ድዩ is going to be a very very dangerous situation እቲ ናይ እስራኤል that's why ድማ ዓለም ምሉእ ነዚ ናይ እስራኤል ኣካይዳ ብተሪሩ ትቃወሞ ዘላ ስለምንታይ ብፍላይ ሃገራት እስላም ሃገራት ዓረብ ተመክሮ ዝገብርዎ እንተለዋ እስራኤል ትመጽ ቦታ ነቲ ከባቢ ሓደጋ ዳንበር ጽቡቕ ነገር ፈጢሩ ይፈልጥን እዩ እቲ ሓደገኛነት ድማ ብዘይሱ ይኸይድ ነይሩ እጂ ናብ ዝላዕለ ደረጃ ናይ ሓደጋ ኢና ንርኢ ዘለና ባት ንሕና ከም ኤርትራውያን ክንጸልዎ ንኽእል ነገር የለን ኣብ የመን ዘሎ ኩነታት ምናልባት ስዑድያ ትገብሮ ዘላ ኢማራት ናብዚ እስራኤል ናብዚ ቦታ ዝምስመፀት ንሑቲ ይሃርም ኣለኹ ኢላ ነቲ ስዑድያ ትድግፎ ሓይሊ ዝኾነ ይኹን ምንቅስቃሳት ክገብር ከሎ እስራኤል እንታይ ክትገብር ከም ትኽእል ድማ ግምት ኣሎ ስለዚ ንሪኦ ዘለና ኩነታት ክብድ ዝበለ ክኸውን ከም ዝኽእል መልእኽቲ ናይ ፕሬዚደንት ኢሳያስ እውን ክንሪኦ ኢና ምክንያቱ ምስ ዝተሓሓዝ መልእኽቲ ሰዲድሎ ፕሬዚደንት ሃገር ኤርትራ ካብዚ ዝብገስ ምዃኑ ኢና ንርኢ ዘለና ናው እዚ ከምዚ ኢሉ እናሃለዎ ከሎ ክልተ ሰለስተ ኣገባባት ክንርኢ ኢና እዚ ዘጋጥም ዘሎ ኩነታት ንሶማልያ ከምዚ ይብላሎ እዚ ከምዚ ይብላሎ ክበሃል ከሎ ሓደ ካብቲ ኩሉ ሰብ ክግንዘቦ ዘለዎ ጅቡቲ ኣብ ዩናይትድ ኔሽንስ ዝበለቶ ስምዑ ጅቡቲ ከም ኣገዳሲት ፊቸር እናኾነት ትመፅእ ዘላ ኣብዚ ጉዳይ እዚ መጀመርያ ኢትዮጵያውያን ዝብልዎ ዘሎ መስምዑ ከነተሓዘልኩም ኢና በዚ ብናይ ኢትዮጵያ ሚዲያ ክንጅምር ጦር መርከቦች ኢትዮጵያ ላይ ያነጣጠረ ከበባ የግብጽ ጦር መርከቦች ኢትዮጵያ ላይ ያነጣጠረ ከበባ ለማድረግ መንቀሳቀሳቸው እስራኤል ለሶማሊላንድ ዕውቅና መስጠቷን ተከትሎ የግብጽ ፕሬዝዳንት አብዱል ፈታህ አልሲሲ ኢትዮጵያን በወታደራዊ ኃይል ለመክበብ የቀይ ባህርን ቀጠና እያስታጠቁ መሆኑን ሚድል ኢስት ፎረም አስነብቧል። የሚድል ኢስት ፎረም ባልደረባ የሆኑት አሚን አዩብ ትላንት ባወጡት የትንታኔ ጽሑፍ ካይሮ ከአረብ ሊግ የዲፕሎማሲ ጩኸት በስተጀርባ ከኤርትራና ከጅቡቲ ጋር ወታደራዊ ስምምነቶችን በድብቅ እየፈረመች መሆኑን አጋልጠዋል። እንደ ተንታኙ ገለጻ ግብጽ በኤርትራ የሚገኘውን አሰብ ወደብና በጅቡቲ የሚገኘውን ዶራሌ ወደብ የጦር መርከቦቿን ለማስፈርና ወታደሮቿን ለማንቀሳቀስ የሚያስችላትን ስምምነት አግኝታለች። በቅርቡ የግብጽ ምክትል ጠቅላይ ሚኒስትር ካሚል አልዋዚር ወደ ጅቡቲ ያደረጉት ጉዞም የግብጽ ጦር ከም ትሪእዎ ዘለኹም እዚ ዝብልዎ ዘለው እዮም ከም ንሪኦ ግብፂ ኣብቲ ከባቢቲ መፅያ ከም ዘላ ኣብ ኤርትራን ኣብ ጅቡትን መፅያ ከም ዘላ እዩ ዝንገር ዘሎ እቲ ውፅኢት ድማ እቲ ምክንያት ድማ ምናልባት እስራኤል ትገብሮ ዘላ ኣቐዲሞም ስለያ ሓበሬታ በፂሕዎን ክትብል ትኽእል ኢኻ እንተደይ ነይርዎም ግን ቅድሚዚ ምግጣሙ ንኢትዮጵያ ኮንቴይን ንክገብሩ ኣብ ኤርትራን ጅቡትን ከኣትዉ ምዃኖም ዝንገር ተፀኒዑ እዚ ናይ እስራኤል ምትትታው ንግብፂ እቲ ዝዓበየ ስጋት እዩ እቲ ዝዓበየ ስለዚ ግብፂ ነቲ ትገብሮ ዘላ ሞር ኣግሬሲቭሊ ንክሰርሖ ምስ ስዑድያ ብቐረባ ክትሸራርኽ እያ
مس تركي بقربة بحدا كسرحو كفتنيهم درو بحدا يمسرحو زلو أب قداينا السودان أب قداينا ليبيا ون مس تركي ناي بليونس نقدخن قبرين هيلهم أب عامة أب بيلو ناي تركو مراحين أب قبس متسيو نيرو ناي قبس دما دحري توسن جزينا أب تركو خيدو نيرو أب قداي تدما نقداي سودانن سومالن بحدا كنسرحالين هيلهم تزاريبو نيرهم سلازي إذا كنتات زي نزيان حيلتات تركي قبسي سعودية قطر بفلايزن 4 هاجرات بحاده زماكله كنتاتي زفتر زلو اجين كابز كله هذا ابي ربحات ركب زل هاجرون كتكون تخلون ايرترايا سلمتاي قدم كمزا عينت اتكرون كمزا عينت صقاتاتن تركب زي نبرت هاجر ابزي وانزي بسن كتاب كبابينا زفتر زلو كنتات ايرترا مور ادفانتجز كتركبيا مور ليفرج كتركبيا معناته مس ايرترا مسرح ازيا قداس كونسل زغونه كل زنريو زلنا دقيمنا دقاقمنا كنريا خلنا بحدا معدبي دمسالنا قبسي ناتا زلوا كايدا بالتعمي كتكالاتفن زعابي يسرح كسرح كتكالالوا درومز جبتو تبلو زلا تكبرو زلا مسير تراكم عينة شركنات براكتيكال زخونة شركنات اب عسب كم دما اب كالي جماعة بحرنا يرترا كنري تمنيتنايو سلامتايو ناي قبس حيلي ويو ناي وصا حيلي سلان دلي كون انتايدا وقورا وقس لزين دلي ኢትዮጵያ ሕልምና አቶም ናብ ኤርትራ መዃኑ ከተደጋጋሚ ነጊሮምና ኣለዉ ከይበልዎ እውን ንፈልጦ ነገር እዩ ስለዚ ምስ ግብፂ ሽርክነት ምግባር ምስ ስዑድያ ኣብ ሕጂ ዘለናዮ መድረክ ኮይና ክንሪኦ ከለና እቲ ዝበለፀ ኣማራፂ ክኾነና ዝኽእልን እዚ ሕጂ ዘሎ መድረክ እንተደይ ተጠቂምናሉ ድማ ዋጋ ከፍለና ዝኽእል እዩ ስለዚ 2026 ሓደ ርግፀኛ ዝኾነ ዲል ናይ ሴኪሪቲ ከምኡ ድማ ናይ ቁጠባን ሽርክነትን እውን ምዙ ኣተሓሒዝካ ኤርትራ ክሰርሓሉ ዘለዋ እያ And why are we saying that? Because listen to this. አፈወርቅ ወደ አንተ ልመለስና እንግዲህ የኤርትራ መንግስት በተደጋጋሚ ጊዜ የወደቦቹን ለተለያዩ ሀገራት በመስጠት ይታወቃል። እንደሚመሰረተው ጓደኝነት ነው ለ99 ዓመት ይላል። በአንድና በሁለት ዓመታት ያባረረና ሌላ እየተካ ሲቆይ የቆየበትን ሂደት እናስታውሳለን። አሁን የሚነክፋቸው ሀገራት በሀገሩ ላይ አንድ ጊዜ የሆነ ጊዜ ላይ ወደብ ተከራይተው ወይም ደግሞ በሊዝ የያዙ ሀገራት ናቸው። አሁን እንታይ ዝብል ዘሎ ኩሉ ግዜ ተዘረባናቶም ኤርትራ እንተዘይትዮም ቀመም ስለዘይብሉ ራእይ ስለዘይብሉ ዝግደሰሉ ስለዘየለ ኤርትራ ኣብ ዘይምልከታ ቦታታት ኣብ ዝኾነ ይኹን ከምዚ መረቕ ናይ ደርሆ መረቕ ጅዳድ ንብሎ ነርና ከምኡ ዓይነት ኣብ ፀብሒት እትዎም ዘፀብቆ ከምኡ ኢቶ ኤርትራ ናታቶም ሕጂ ኤርትራ ኣብ ደገ ባሕር ናታ ምስ ደልየቶ ትሰርሓሉ እዩ የስ ትሰርሓሉ እንታይ ክንገብረ ዲና ወደብ ኣምላኽ ዝሃበና ፀጋ ክንጥቀመሉ ይብልና ምስ ዘርባሓና ግዜ ንሃገራዊ ረብሓናን ድሕነትናን ሓደጋ ክሳብ ዘየተወ ምስ ካልኦት ክንሰርሕ ፀገም የብልና ኣበይ ንፈልጦ ነዚ መጀመርያ ኮም ሳኽሚና ጀሚርና እዛን ሓደን ናይ 30 ዓመት ንኤርትራ ኩሉ ዓይነት ሰብ ንዘውረደ ሃገር ምሳኻትኩም ኣብ ደገ ባሕርና ንክትጥቀሙ ኣፍቂድናልኩም ኢና ብዝበለፀ ኮንዲሽንስ ምስ ካልእ ምስራሕ ፀገም ኣይኮነን ኣብ ኤርትራ ታይዳ ዘተኣማምን ክኸውን ኣሎ እቲ ምሳና ዝሰርሕ ንእሽተይ ሃገር እያ ውሑድ ህዝቢ እዩ ገለ ኢሉ ካልእ ገይም ክፃወት ዝፍትን እንድሕር ኮይኑ እቲ መንግስቲ ነዚ ነገራት ቀልጢፉ ዝፈልጦ ጥራይ እንታይ እዩ ግን ዘተኣማምን ኩነታት ክፍጠር ክኽእል ኣሎ ሓንቲ ካብታ ዝብልዋ ዘሎ ዘዝመፀ ከምኡ ገዲፍና ክኸይድ ፅቡቕ ሽም ኣይኮነና ኣነ ዘተኣማምን ኩነታት ክንፈጥር ክንክእል ኣለና ምክንያቱ ምስ ቀጠር ክንሰርሕ ፈቲና ኢና ኣይተረዳድአን ይበሃል ምስ ስዑድያ እውን ተፈቲኑ ነይሩ እዩ ምስ እስራኤል እውን ተፈቲኑ ነይሩ እዩ ኣብ ሴኪሪቲ ብል ኣለዎም ብቁጠባ ኣትሊስት ተፈቲኑ ነይሩ እዩ እዚ ሕጂ ዝዛረበሉ ዘሎ ድማ ንኢማራት እዩ ኢማራት ኣብ ዓሰብ መፅኡ ወታደራዊ ቤዝ ገይሩ ኣብ ኩናት ናይ የመን ተሳቲፉ እዩ እዚ ዝከሓድ ነገር ኣይኮነን እንተኾነ ኢማራት ካልእ ገይ ምስ ክፃወት ስለ ዝፈተነ ምስ ኤርትራ ድማ ብሓደ ኮይኑ ክሰርሕ ስለ ዘይደለየ ንምንታይ ድማ ንኤርትራ ዝያዳ ክብለፅ ኣላ ስለ ዝመረፀ ድኹም ጎኒ ናይ ኤርትራ ወይ እውን ኤርትራ በገዳም ብካልእን ኮይናቶ ዘላ ፀገም ስለ ዝርኢ ዝነበረ ክምዝምዛ ይፈቲኑ እቲ መንግስቲ ኣብ ኤርትራ ዘሎ ድማ ዘለዎ ኩነታት ርዩ ሕጂ ሕማቕ ስለ ዘለኹ ድሓን ይበለፁለይ ክብል ካይደለየ ንሱ ንሕና ዋላ ናይ ገንዘብ ፀገምን ናይ ካልእ ሕፅረታት እንተለና ዲግኒት ኣለና ሃገርና ገጅፍ ዋጋ ከፊልና ዘምፀናዮ ስለ ዝኾና እቲ ግዝያዊ ፀገም ነቲ ንግዝያዊ ፀገም ክንፈትሕ ክንብል ናይ ሓዋሩ ሽግር ክንፈጥር ኣይንደልና ብምባል ንኢማራት ዘይሕሰብ ዝመስል ዝነበረ ሰጊጓ ስለ ዝኾነ ተመሊሳ ኣብ መንገዲ ኢትዮጵያን ካልእ ጌራ ክትምለስ ፍትና ኣላ ይብልሎ እታ ካልአይቱ ሕቶናቶም ናብ ጅቡቲ እያ ትኸይድ ስምዖዋ ግብፅን የተጣራበት ሁኔታን እየተመለከትን ነው። ነገር ግን የማስታወቂያ ሚኒስትሩ የማነ ገብረ መስቀል ወጥተው ከግብፅ ጋር ያደረግነው ስምምነት የለውም ብለዋል። ከዛ በተጨማሪ ደግሞ አሁን የኢትዮጵያ የመውጫ በር የሆነውን ጅቡቲ ላይ
የመስፈር እቅድ አምጥቷል እያሳዩ ነው ያንን አይነት እንቅስቃሴ እያሳዩ ነው ኦፍ ኮርስ ጅቡቲ ለረጅም ጊዜ የግብጽን ኦፈርና ጥያቄ ሪጀክት ስታደርገው መቆየታ ይታወቃል አንደኛ አሁን ለምን በዚህ ያክል መጠን ግብጾች ገፍተው መጡ በጅቡቲ በሶማሊያ በኤርትራ ያላቸውን ፕሬዘንስ ምን ይመስላል የሚለው እጂ ከምትሪ ወደለኹም ዛ ሕቶ እዚኣ ሓንቲ ከመይ ኤርትራዊ ቁሩብ ቃንዛት ገብረልካ ሕቶ እንታይ ግብፂ ሲ ናብ ኤርትራ ናብ ጅቡቲ ናብ ሶማልያን መፅያ ሓቲታ እዮም ዝብሉ ዘለው ኣብ ጅቡቲ ሕራይ ተባሂሎም ሽርክነት ጀሚሮም ኣለው ኣብ ሶማልያ እውን ሽርክነት ጀሚሮም ኣለው ኤርትራ ግን ሕራይ ኣይበለትን ይብሉ ኣለው ኢትዮጵያን ከንታይ ይብሉ እስኪ ይሕጎሱ ኣለው ሕርር ትብል እኮ ሓደ ግዜ ሕርር ኢኻ ትብል ይሕጎሱ ዋይ ኤርትራ ምስ ካልኣይ ተሓባበርን እያ ከምኡ ዝብል መንፈስ ኣለዎም ኣብ ርእሶም ከም ኤርትራዊ it hurts me so much እዚ ክሰምዕ ከለዎ ንፀላኢና ዝሕጉስ ዓይነ ዘረባ ኤርትራ ስለዘይ ትሻርክ ምስ ካልእ ንዓና ቤላ እዮም ዝብሉ ዘለው ኤርትራ ሽርክነት ክገብር ዓቕሚ የብላን ኤርትራ ንሽርክነት ዝኸውን ድልውነት የብላን ዝብል ኣተሓሳስባ ኣብቲ ናይ ኢትዮጵያውያን ኢሊት ኣብ ሓንጎሎም ዝሰፈረ እዩ ክንደይ ግዜ ተዛሪቦምና እኮ እዮም ኤርትራ እኮ ባዕሎም እዮም ዝመቱልና ዘለው ዝኾነ ይኹን ሓያል ሴኪሪቲ ሓያል ቁጠባ ከመንጭው ዝኽእል ሽርክነት ክገብሩ ስለዘይከኣሉ ተቐባልነት የብሎምን ስለዚ ምስ ግዜ እቲ መርሕነት ዘሎ ሕጊ ተፈጥሮ ኮይኑ ክኸይድ እዩ ዝኾነ ይኹን መሻርክቲ ስለዘይብሎም ኣብቲ ክፍጠር ዝኽእል ሃግዋፍ ቤላ ጌርና ክንፃወት ንኽእል ኢና ክንደይ ግዜ ኣብ ቲቪ መፅኦም ከም እዮም ዝብሉ ኤርትራ ነዚ እናሰምዐት ስለምንታይ ውሳነ ክትገብር ዘይትኽእል ከም ሓደ ዜጋ ናይ ኤርትራ ዝስማዓና ቃንዛ ከማይ እንድሕር ኮይንኩም ቃንዛ ይስማዓኩም ግን ኣብ 2026 ክቕየር ድማ ተስፋ ንገብር እዚ ብፍላይ ምስ ግብፂ ዝበሃል ዘሎ ምስ ዑድያ ዝበሃል ዘሎ እዚ እንተዘይሰሊጡ ማለት እዩ እንተደይ ተገይሩ ዲል ሜይቢ ኣነ ንባዕለይ ዓብ ስጋት ክስማዓኒ እዩ ኤርትራ ሓዲ ከምቲ ስለ ዝኾነት ኣይኮነትን እንታይዳ ኣብ ከባቢና ካብ ኤርትራ ንላዕሊ ዝዓቢ ገጀፍቲ ሓይልታት ይመፅእ ኣለዉ ምስ መሻርክትና ምስ ዘዋፅኡና ሽርክነት ክገብር ተዘይክኢልና ፀላእትና ዝበለፀ ዕድል ክረኽቡ እዮም ብዋጋ ናትና ዲልስ ንኽፍፅሙ ፎር ኤግዛምፕል ኢትዮጵያ ኣብ ተገባሕር ክበኩም እያ ኢላ ምስ ካልኦት ክትሻረክ ክጅምር እያ ነቶም ሱፐር ፓወርስ ንዓይን ተሓጊዝኩምኒ ዘለኹም ክበኩም እየ ክትብሎም ትኽእል እያ ኣይትብልኒ ኣብይ ኣሕመድ ኣይብልኒ ኢሉ ዝማጎተኒ ሰብ የለን ስለዚ ኢትዮጵያ መመሊሱ ተወሳኺ ሓገዝ ክረክብ እዩ ብዋጋና ማለት እዩ ንሕና ዲል እንተጌርና ግን ኤርትራ ዝወድኦቶ ጉዳይ ንዓዓብ ዘርብሕ መንገዲ ዝገበረቶ ንዓታቶም መላገፂ ክኸውን ኣይክእልኒ ወይ እውን ብዋጋና ዲልስ ክግበር ዋላ እውን ጅቡቲ እኮ ጅቡቲ ካባና ላዕሊ ለቨሬጅ ስለ ዘለዋ ድያ ዝኽእሉ ኢንቨስትመንት ትረክብ ዘላ ካብ ግብፂ ይኹን ካብ ካልእ ግብፂ እኮ ዝያዳ ኤርትራ ተድልያ ምክንያቱ ግብፂ ኣብ ጅቡቲ ኣትያ ዘለዋ ፅልዋ ንእሽተይ እዩ ምስቶም ብዙሓት ኣብኡ ዘለዋ ክትሻረክ ምስ ኤርትራ ግን ዝለዓለ ፀብለልትነት 1000 ኪሎ ሜትር ናይ ቀይ ባሕሪ ካብ ባቤል መንደብ ክሳብ ላዕሊ ክህልዋ እዩ ብካልእ ድማ ምስ ሱዳን ዶብ ዘለዎ ሃገር ምስ ኢትዮጵያ ዝሰፍሐ ዶብ ዘለዎ ሃገር ኣብ ኢትዮጵያ ክትፃወቶ ትደሊ እንተለዋ ኮይኑ ንኣቢ ፀቕጢ ክትገብሮ ትደሊ ኮይና ጅቡቲ ንእሽተይ ነገር እዩ ዝኸፍተሎም የስ እቲ ንእሽተይ ግን ኣገዳሲ እዩ ተስዓሚታዊት ንግዲ ናይ ኢትዮጵያ ብኡ ስለ ዝኾነ ግን ብኤርትራ ምምፃእ ግማ ተዛዓበየ ፅልዋ ክቦም ዝኽእል እዩ ስለዚ ኤርትራ ግብፂ ንህላውዮም ዘድልዮም ስግኣት ስለ ዘለዎም ሳና ክሰርሑ ክደልዩ ከለዉ ዋይ ናት ዊ ኣር ሬዲ ነዚ ኩነታት ካፒታላይዝ ክንገብሮ ኤርትራ ነዚያ ብፍላይ ምስ ግብፅን ስዑድያን ዘሎ ኩነታት ዲል እንተደይ ጌራቶ for me it's going to be very difficult ብኻልእ ዘራርባ መንእሰይና ኣብ ግንባር ኮይኑ ናይ ኢትዮጵያ ፀፀጊበ ንዝመፀ ክንከላኸል እሳት ራያታ ምርጫና ካልእ ምርጫ የብልካ መንእሰይ ኤርትራ ካልእ ምርጫ የብልካ እንድሕሪ ምስ ስዑድያ ይኹን ምስ ግብፂ ይኹን ምስ ካልኦት ዲል ተገይሩ እዛ ሕጂ ዘላታ ኩሉ እዚ መንእሰይ ኣብ ግንባር ኮፍ ኢሉ ክነብር next 30 years and that is not a good thing ሓና ኤርትራውያን ፅቡቅ ነገር ኣይኮነ መንእሰያትና ውሑዳት ፅቡቅ ዝተኸፈሉ ፅቡቅ መያ ዘለዎም ወታደራት ክልውና ዳ እምበር ዘዝተወልደ መንእሰይ ንግንባርና ኸደ ሂወት ዘይብላ ሃገር ክትከውን እሞ ካብኻ ዘዝሃደመ ንደገ ኣብ ፍቆዱ ፍዛሕዛሕ ክብል ኣይንደልና ስለዚ ኣነ ነዚኣቶም ክዛረቡ ከሎ ብግምጣሉ እየ ዘንብቦ እቲ እሶም ደልይዎ ደይኮነስ ብግምጣሉ ስለዚ ኣይ ሆፕ መንግስቲ ኤርትራ ነዚያ ኩነታት እዚያ መፍተዚኦም አይገብረናን ይብላነ መፍተዚኦም አይገብረ በኋላ ሁሉ ነገር ሰከነና የጨሱ አቧራም እየሰከነ የደፈረሰው ውሃም እየጠራ መረጋጋት ውስጥ ደግሞ ሲመጣ ደግሞ ኢትዮጵያ በተፈጥሮ ሀብቴ መጠቀም የምትለው ነገር ወደ ፍለፊት መጣ በተፈጥሮ ሀብቴ ተጠቅሜ መልማት ሉዓላዊ መብት አለኝ የሚለው ነገር ተገፍቶ ተሄደበት ዴን የኢትዮጵያ የባህር በር ጥያቄና የኢትዮጵያ የህዳሴ ግድብ መጠናቀቅ በራሱ የፈጠረው አዲስ የጂኦፖለቲካል ፖዚሽን አለ ከግብጽ አንግል ካየነው ግብጽ የግብጽ መንግስት ወይም ደግሞ የግብጽ እንደ ሀገር የጡንቻ መፈርጠም አመላካች ወይ ማሳያ አድርጋ መታቀርበው ሁለት ነገር አንደኛው የግብጽ መንግስት በቀይ ባህር ላይ
ያለው ሙሉ ለሙሉ የበላይነት ወይም ደግሞ በሱና በሱ ጥቅም አስጠባቂዎች ወይም በሱ እልፍኝ አስከልካዮች ቁጥጥር ስር ያለው የባህሩ ክፍል በዛ ላይ ያለውን የበላይነት ማስጠበቅ ይፈልጋል። ሁለተኛው ደግሞ በናይል ወንዝ ላይ ሕጂ እንታይ እዩ ዝበሃል ዘሎ ኣብዚ እዚ ጉዳይ እዚ ሲሪየስሊ ንሳቶም ከም ሓደ ዝዓበየ ኣጀንዳ ናቶም ገይሮም እዮም ዝዋስኡሉ ዝዛረብሉ ዘለው እንታይ እዮም ዝብሉ ዘለው ተመሊስና እንተሪናዮም ግብፂ ረብሓናታ ፅቡቅ ጌራ ስለትፈልጥ ኣብ ቀይሕ ባሕሪ ዶሚኒያንት ክትከውን እያ ትደሊ ዘላ ዶሚኔት ክገብሮ ንቀይሕ ባሕሪ እያ ትደሊ which is obvious ንግብፂ ዘዋፅኣ ነገር እንተሎ ዶሚኒያንት ፓወር ኮይና ኣብቲ ከባቢ ክትመፅእ እያ ትደሊ ብኒል ዝፈተነቶ ኩሉ ስለደይ ሰለጣ ናይ ግድን እያ ኣብ ቀይሕ ባሕሪ ወላ እውን ኢትዮጵያ ገዲፍካ ቀይሕ ባሕሪ ግብፂ ፅልዋ ክልዋ ትደልያ ዋይ ቢልየንስ እትወላ ስዊስ ካናል ዝበሃል ዝሰርሕ እኮ حوتي كما يجروا قاري عمر يملو سلازي أبدا دبوباو كفال ناي كه بحري سلوان تدي حليوم نبينو تزلوم ناي سويس كانال ترجم كله كم زي كل تردي وماله سلازي إذن تعرف خوينة تكونتات نساتهم بزتخا على من قدي أبدا كبابتي سلوا كلهم يدليون يزعرونيهم it's a very obvious thing سلازي إيرترا دما أب حدا برايم زخونة زوبا سلازي لا إيرترا كي حسكا أبكي بحري سلوان كلوكا كبيديو look at this so to some Arab was on the chart there نايل قد دايتري واللهم and then the Red Sea بخلتيو إثيوبيا أكلتيو challenge خنقبرة من عند لنا تجيم نعطيهم زول زلوسو إثيوبيا نجبسي بخلتيو challenge بقول داي نايل أين سمعنينا ما ينا عدنا بعدنا قلتنا عن قبرينا زين بينا جنا خلطة يكونتي مغنياتو ببحر دما كعصونا يقول يوم زبل سقات له ببحر انت دي عصيوم نادما السودان كمصونا بصوماليا كمصونا بإيرترا كلها كمصونا زبل عفر له that's why دما ناب عسب زبل زلو مبر عسب ودب رقيبة أبي أحمد ودب كسر مسيلكم هيسرني بليونس إذا حطسوا بجبتي كتكا ببربراي كتكا سوماليلاند كوزغو إمارات كوب سوماليلاند إنفس جرازلا عب كتكا مليلة مخالا يكون سلازي كل زنر يزلنا أتجايم إيرترا نايجو بوليتيكاوي برايسيا أبزو وانزي إيرترا تزبلت تبهاجنتن تدلعيتن حجر سلازو خانت نازي الدلزي كما يجرنا نساتهم زبلو مالتي نحنا كما يجرنا نربحنا نجبريم زبلو بقمت قالوا إيرترا دما تدلعيت زخونة اللوجزي سلازلا نزو كنا تزكت كملا نايجبت دما نعتاتهم أتك عند حربت بلوم زلوا جبتي كما يجرا زخولنا تربحا النار رغبت كلا أنصارنا تقيد الله نعنا كما يجرا أبقد قات تونا واين إحنا أب حدا جان خنودق تك على تفعل سلامتاي نعنا أبدنجر تتونا يبلو جبتجن أتي ناي سومالي لاندز جبر زلو كنتات إزتري واتس أنا حكم عن تبقريكم تناكم إذا أب سومالي لاندز جبر زلو نعتاتهم نحجراود إحناتهم كل لاي نقط أباناتهم عقداسي إذا سمعوا وابزي ناي جبت مراحي أب security council زبالو. This urgent meeting on a matter of profound consequence for international peace and security and for the stability of our region, the Horn of Africa. I want to thank ASJ Khalid Ghayari for his briefing. Djibouti fully aligns with the statement by the A3. It also endorses the many important statements by the AU, IGAD, the Arab League, and the OIC, as well as the 21 countries in the region and beyond, have condemned the actions by Israel, which took the unilateral decision to recognize the breakaway region, the so-called Republic of Somaliland. This decision is in direct violation of established international norms and legal principles. These norms are embedded in the founding text of the African Union and its constitutive act, which has a stated objective of defending the sovereignty, territorial integrity, and independence of its member states. Respect for another state's sovereignty and territorial integrity is an essential principle of the UN Charter. كم تري ورا لهم جبت انتهايز بلهم زلوا مجمريا ناي جبت مرقتي بتخكل نتي حبرة أفريقيا زبلو إيجاد زبلو عرب ليج زبلو يونايتد نيشن يوروبيان يونيون زبلو كالوت كلن هجرات زبلو ناي لولونتن حدنتن جزاتها وحدنتن جزاتها ودوبن ناي سوماليا خبر اللو نزبل نوعين عندك سلنا سلازي أبغون سوماليا مخاملاتنا عالم لخاو حق من الدقاق سلازو خونه نهجرات أبزبل Accordingly, the UN جي أبغوني سوماليا كن كون كلنا نسوماليا سلازو فتنا يكون ناني زبل جبتكم يا طول دلا نمن تاي نقبر لنا هنا مخنياتو أبغوني حقنا عالم كن كون سلندل زلنا حقنا عالم لما دخلنا زنا بر سلازو خونه إسرائيل قم بتعبيت
ካብቲ ከባቢቲ ካብ ርሑቕ ቦታ መፅያ ነዚ ቦታ እዚ መዋግን መባኣስን ክትገብሮ ስለትደሊ ዘላ ትገብሮ ዘላ እዩ ስለዚ ኣብ ጎኒ እስራኤል ደው ዘብል ምክንያት የብልናን እስራኤል ንሶማሊላንድን ዝገብሩ ኣብ ሶማሊላንድ ትገብሮ ዘላ ድማ ንዞባና ዝለዓለ ሓደጋ እዩ ዝብል ዘሎ ስለዚ ሃገረ ጅቡቲ ንጹር ዝኾነ መርገፂ ሒዛ ገለ ካብተን ብዝቐልጠፈ ሓያል ተቃውሞ ገለገለ ኢትዮጵያውያን እንታይ ክብሉ ሰሚዐ ኣለኹ ክገርመኩም እዛ ጅቡቲ ትበሃል ሃገር ሲ ብክልተ መንገዲ ትሃርመና ኣላ ኢሎም ጅቡቲ ትበሃል ሃገር ንኢትዮጵያ ኣብዚ እዋን እዚ ብክልተ መንገዲ ትሃርመና ኣላ ኢሎም ብኸመይ እስከ ኢሎም ብመራሒ ናይ ጅቡቲ ናይ ኢጋድ ፕሬዚደንት ስለ ዘሎ ብኢጋድ ገይሩ ክሃርመና ጀሚሩ ኣሎ ካልኣይ ድማ ሚኒስትሪ ጉዳያት ወፃኢ ናይ ጅቡቲ ዝነበረ ሕጂ ሰክረታሪ ጀነራል ናይ ኣፍሪካን ዩኒዮን ስለ ዘሎ ድማ ናይ ኣፍሪካን ዩኒዮን ድማ ዌፐናይዝ ገይሩ ንረብሓ ናይ ጅቡቲ ኣቐዲሙ ንኢትዮጵያ ብክልተ መንገዲ ጅቡቲ ክትሓስየና ንርኢ ኣለና ክብሉ ተሰሚዖም ኣሎ ስለዚ እዚ ጉዳይ እዚ ምናልባት ከምቲ ንሳቶም ዝብልዎ ዝነበሩ ዘይኮነ ካብቲ ንሳቶም ዝደልይዎ ወፃኢ ይኸይድ ከም ዘሎ ዘርኢ ምልክት ንርኢ ኣለና and at the end of the day ኤርትራ ኣብዚ ጉዳይ እዚ ወላ እኳ ንእስራኤል ንቃውማ ኣይትምፁ ኣይትኸይዱ ናብዚ ኸይዱ ናብዚ ትምፁ እንተደይበለት ብስቕታ ግን ዝለዓለ ረብሓ ትረክብ ዘላ ሃገር ኮይና ወፂኣ ኣላ ኣብዚ ብስቕታ ብዙሕ ነገር ናብትን ከይዘለለት ብስቕታ ዝለዓለ ረብሓ ዝረኸበት ሃገር ኮይና ትወፅእ ኣላ ስለምንታይ እንተኢልና ድማ ኤርትራ ንእሽተይ ስቴትመንት ኣውፅያ እዚ ዝግበር ዘሎ ንዞባና ርግኣትን ሰላምን ክኸሊ እዩ ቻይና ድማ ትሕልፎ ይመስለንን ብምባል ታክቲካሊ ዝኾነ ከምዚ ስትራቴጂክ ዝኾነ መልሲ ሂባ ግን ካብ ተጠማትነትን ሓደጋን ወፂኣ ኣላ ኣብ ጎኒ ሶማልያ ከም ዘላ ድማ ብዙሓት ሶማልያውያን ዝብልዎ ዘለዉ እዩ ጅቡቲ ከምኡ ስለዚ ብሰንኪ እዚ ሕጂ ተፈጢሩ ዘለዉ ንኤርትራ ሞር ፓርትነርስ መሻርክቲ ራሳችን በራሳችን ማስተዳደር ካልሆነና በኤርትራ ጥሩ መንግስት ከመጣ ደግሞ እስከ መገንጠል የራስን እድል በራስ የመወሰን እስከ መገንጠል የሚለውን በኤርትራ ህገ መንግስት ላይ ተቀምጦ ይሄ አንድ ነገር ሊሆን ይችላል ካልሆነ ግን መገንጠል ወሳኝ ነው ለኛ ያልሆነች እኛን የማትቀበል ኤርትራ ምንድነው ለኛ ትርጉም የለው ለኛ ጥሩ ነገር ለኛ ህዝቡ ሰርቶ መብላት ካልቻለ አግብቶ መውለድ ካልቻለ ተምሮ ደረጃ መድረስ ካልቻለ ምንድነው ትርጉም የለው ከም ትሪእዎ ዘለኹም እዚ እቲ ብሓዊ ምፅዋት ዝበሃል ናይ ብልፅግና ኢና ንርኢ ዘለና ብሓዊ ናይ ምፅዋት እዚ ከዓ እንታይ ዝገብር ዘሎ ነቲ ዓፋር ዝበሃል ካብ ኤርትራ ንክግንፀል ከም ኣጀንዳ ነዚኣቶም ይፋንድ ዝገብር ዘሎ ካብ ኤርትራ ተገንፂሎም ሃገር ክኾኑ ዝደልዩ ዘለው ከም ትሪእዎ ዘለኹም እዚኣቶም ብዓብዪ ሚድያ ካምፔይን ዝግበረሎም ዘሎ እዩ በቶም ፕሮፓጋንዲስት ናይ ብልፅግና ሓደ ቱርካዊ እንታይ ኢሉ ፅሒፉ መስለኩም ኣብዪ ኣሕመድ ንሶማሊላንድ ሬኮግናይዝ ክገብራ እንድሕር ክኢሉ እንተመሪፁ ማለት እዩ ሓሰን ሼክ ማሕሙድ ዝገብሮ እኳ ይመስለንን ግን ዓቕሚ ዘለዎ ይመስለንን ግን ከምኡ ድማ እቶም መሻርክቲ ኣብ ዞባ ዘለው ሱዳን ሓዊስካ ኣብዚ ማለት እዩ ንህወሓት ወይ እውን ንኦሮሚያ ወይ እውን ንኣምሓራ ወይ እውን ንኦጋዴን ከም ሃገር ንክቕበሉ ዘሎ ተኽእሎ ዝዓበየ ምዃኑ እዩ ዝንገር ዘሎ ስለዚ እንታይ እዩ እዚ ከዓ ሕጊ ኣልቦነት ክዘርእ ኣብቲ ዞባ ከም ዝኽእል እዩ ዝንገር ዘሎ እንታይ ኢና ንርኢ ዘለና እቲ ገይም ብብልፅግና ዝፅወት ዘሎ ናይ ብሓቂ ብሓዊ ምፅዋት ኣብዪ ኣሕመድ ብሓዊ ምፅዋት ከም ንቡር ገይርዎ እዚ ትሪእዎ ዘለኹም ኤርትራዊ ድዩ ወላ ኢትዮጵያዊ ዓፋር ክትፈልጦ ይትኽእልና ታርጋ ስለ ዘይብሉ ብዛዕባ ሓንቲ ሃገር ንክትፈርስ እንተኾነ ከም ናይ ብልፅግና ዝመስል ከም ናይ ኢትዮጵያ ዝመስል ኮንስቲቱሽን ቅዋም ተገይሩ ኣብቲ ቅዋም እቲ ድማ እንታይ ዝብል እንተደይ መቺእናሲ ክንፍለይና ዝብል ኣጀንዳ ዘለዎ እዚ ድማ ክንፍለይና ኢሉ ናብ ኢትዮጵያ ክሕወስ ይደልዩ ምክንያቱ 4 ኪሎ ኣብ ሸራተን ሆቴል እዮም ዘቐምጥዎ ዘለው ላስት ፕሬስ ኮንፈረንስ ናቱ ካብ ሸራተን ሆቴል ገይርዎ ነይሩ ስለዚ ነታ ገማግም ባሕሪ ናይ ኤርትራ ወሲዱ ንኢትዮጵያ ንምርካብ ክሕፍር ከይበለ ዝዛረብ ዘሎ እዩ እቲ ብረታዊ ቃልሲ ኣቑሞሞ ዘለው ድማ እዚኣ እታ ኣጀንዳ ናቶም ነዚ ዝገብር ንዘሎ ኣብዪ ኣሕመድ ኩሉ ዓይነት ፋንዲ ዝገብር ዘሎ ብግምጣሉ ኤርትራ ንፋኖ ይሕግዝ ኣሎ ይብሉ ዝኾነ ጭብጢ ዘየለ ኤርትራ ንህወሓት ይሕግዝ ኣሎ ድማ ይብሉ ስለዚ ኤርትራ ኢቨን እቲ ገይም ናታ ክትሕግዝ ድያ ብትእትታው ክትገብር ድያ እንድሕር ኮይኑ እውን
ኤፍሪ ራይት ኣለዋ ኩሉ ዓይነት መሰል እዩ ዘለዋ ስለምንታይ ሃገር ከፍርስ ደሊ ዘሎ ናጽነት ክውጅ ደሊ ዘሎ ካብ ሃገር ክግንጸል ደሊ ዘሎ ኣካል እዩ ፋንድ ዝገብር ዘሎ ብልጽግና ካብቲ ናይ ሕብረት ኣፍሪካ ኦፊስ 1 ኪሎ ሜትራት ርሒቑ ኣብ ሆቴል ኣቐሚጥዎ ካብ ኤርትራ ክንግንጸል ደለና ብምባል ሕብረት ኣፍሪካ ድማ ከይሓፈረ ናይዚ ጥቕስታት ወሲዱ ንኤርትራ ክኸስስ ተራዩ ብግልፂ ኣብ ትግራይ ይኹን ኣብ ኣምሓራ ኣብ ሶማልያ ኣብ ኦሮምያ ብረት ኣልዒሎም ዝዋግኡን ኣሻሓት መንእሰያት ኣብ ጎኖም ተሰሊፎም ንዘለዉ ግን ንመሰሎምን ንኻልኦምን ከም ሃገር ክኾኑ ኣፍልጦ ዘይኮነስ ድራማ ናይ ሰላም ንኽስራሕ ዝተሓባበር ዘሎ ሕብረት ኣፍሪካ እዩ ስለዚ ንሕና ዘለና ብድሆ ንዓና ኣጋጢምና ዘሎ ብድሆ ወይ እውን እዚ ኣብ 4 ኪሎ ዘሎ ስርዓት ፈኒዎ ዘሎ ዕንደራ ንኤርትራ ቀሊል ከም ዘይኮነ ንምግንዛብ ዝኣክል እዩ ጌታቸው ረዳ እውን ነዚ ዘረባ እዚ ከብል ኢሉ ዝተጠቀመላ ጌም ረዩ ብዚ ጓደኞች እንነግራቸዋል አንድነት ኃይል ማለት መሰባሰብ ኃይል ይባላል ዛህበራ ማለት የተባበሩ ጣቶች ቀርከሃ ይሰብራሉ ምናምን ይባላል በትክክል ይደርብ ያበር አንበሳ ያስሩ እንደውም አንድ አደባባይ ይቻላል እዚህ መካኒሳ አካባቢ እንደዛ በአራት ቋንቋዎች ነው የተጻፈ አንድን መሰባሰብ ጉልበት የሚሆነው መሰረታዊ በሆነ ጉዳዮች ላይ ፈንዳሜንታል በሚባሉት ጉዳዮች ላይ ስትግባባ ነው ለምሳሌ ከሰል አይተህ ከሆነ በጣም ሲጠጋጋ ቶሎ ነው ወደ አመድነት የሚቀየረው ቢኮዝ ሁሉም ራሱ እንደዛ ይዘው የሚቀየረው ሶ አንድ ስለሆነ ከሰል ጥንካሬ አይፈጥርም ወደ አመድነት የሚቀየረው ይሄም እንደዛ ማለት ነው ሻዕቢያ ቲፒኤልኤፍ ፋኖ በምን ስሌት ነው አንድ የምትሆነው ኤግዛክትሊ የሚያግባባህ ነገር በቃ ቢንቀጣ ነው ችግር የለውም ከዛ በኋላ ይታያል ነው ይሁን እኔ አሁን በሚያባልን ነገር ማለት ነው እንደማይሳካ ቃለው ግን እሱ አይደለም የሚያባልን በዚህ ኢሉዥን ምክንያት ትንሽም ቢሆን ጥይት ከተኮሰ በዚህ ሬክለስነት ምክንያት ተጨማሪ ዋጋ የሚከፍል ወጣት ያለኝ መሆኑ እንታይ እዩ ዝብል ዘሎ እዚ ኣብ ሎንዶን ከይዱ ብኣልጀዚራ ዝተዋረደ ንኣቢ ድማ ንኣብን ብልፅግና ቀንዲ ንኣቢ ዘዋረደ ብኡ ድማ ብልፅግና ክሳብ ሕጂ ቅረታ ዘይበልሉ ንኣቢ ንምሕጓስ ድማ ከምዛ ትሪእዋ ዘለኹም ኩሉ ዓይነት ዘረባ ንኽፍኑ ስቕፍ ዘይብል መራሒ እዩ እንታይ ዝብል ዘሎ ሻዕብያ ምስ ፋኖ ምስ ህወሓት ተደሚሮም ሲ ልክዕ ከምዚ ፈሓም ተኣኪብካዮ መሊሱ ናብ ሓማኹሽን ክኸይድ ዳ ዝቀላጠፍ እምበር ካልእ ትርጉም ዘይብሉ ሓደ ሕብረት ሓይሊ ምዃኑ ይፈልጥ እዩ ኣብ ሕብረት ሓቢሩ ተኣምር ዝገበረ ነገር ስለ ዘይረኣየ ከም በዓል ንስኻ እንድሕር ኮይኖም እቶም ብሓደ ዝሓብሩ ዘለውዎ ኣትማን ስለ ዝኾኑ ንሓትሕቶም እዮም ዝባልዑ መጀመርያ እምበር ሓቀኛ ሕብረት ንፀላኢኻ ሓደጋ እዩ እንታይ ዳ ንጎ ምሸትን ፅምዶ ትብሉ ትውዕሉ ኣለኹም ዋላ እውን ዝኾነ ናይ ወታደራዊ ፅምዶ ከይረኣኹም ከሎ ሕጂ እንታይ ዝብል ዘሎ ንሻዕብያ ምስ ፋኖ ምስ ካልኦት እንታይ ዕላማ ኣለዎ ኩላቶም ደሰም ዕላማ ኣለዎ ደሰም ዕላማ ድማ እንታይ እዩ ኣብይ ኣሕመድ ንኤርትራ ክወሪ የብል ኣሎ ኣብይ ኣሕመድ ንህወሓት ክድምሰኩም የብሎም ኣሎ ኣብይ ኣሕመድ ድማ ንፋኖ ክድምሰኩም እየ ዘይኮነስ ብተግባር ይዋጎም ኣሎ ንህወሓት እውን ብተግባር ይዋጎም ኣሎ ንኤርትራ ግን ብቓል ጥራይ እዩ ስለዚ እዞም ሰባት እዚኣቶም ካብ ቲዮሪ ተበጊሶም ኣይኮኑን ሓድነት ክገብሩ ዝደልዩ ዘለዉ ምስ ኤርትራ እውን እንተኾነ ርኡይ ዝኾነ ኣዋጅ ናይ ኩናት ተገይሩ ስለ ዘሎ እዩ ስለዚ ኣክንዲ ከምኡ ኢሉ ነትዮም ስለምንታይ ሓቢሮም ዝብል ትርእሱ ናብቲ ሰረተ ኮይኑ ስለምንታይ እቲ ኣብ 4 ኪሎ ዘሎ ንኩሉ ሰብ ኣንጻሩ ንኩሎም ሓይልታት ኣንጻሩ ዝገብሮም ዘለዎም በለ ነይሩ ግን ከምኡ እንተኢሉ እታ ደሞዝ ኣይትመፅን እያ ንቐፅል ካብኡ ቀፂሉ ንሻዕብያ ናይ ፈልጢ ኢሉ እንዲ ዝዛረብ ዘሎ ስምዑ ኣብዚ የሚያስጨንቀኝ አይደለም እንጂ በድሮ መንገድ ይሄ ብሎ ምናምን ለነሱ ፕሮቴክሽን ሲባል ሰው ይሞታል እሱን አልጠበቅም ነቅቷል ግን ከተተኮሰ ለ10 ቀንም ለ3 ቀንም የሚሆን ጥፋት ነው እሱ ነው የሚያባልነኝ እንጂ ሻዕቢያ ቀደም እንዳልኩ ሻዕቢያ በራሱ ሰራዊት ምንም አይነት ነገር መፈጸም አይችልም ኑሜሪካል አድቫንቴጅ የለውም ቴክኖሎጂካል አድቫንቴጅ የለውም ፕላስ በኔቸሩ የኤርትራ ሰራዊት ፕሬቶሪያን ጋርድ ነው የፕሬዝዳንቱ ጠባቂ ነው ሶ ፕሬዝዳንት ጠባቂዎቹን ወደ ኢትዮጵያ ልኮ በትኖ ብቻውን አስመራ ጎዳናዎች ላይ በሰላም እኖራለሁ የሚል እምነት የለውም ሰው ምንድን ነው የሚፈልገው በቃል ነው ይሄ ዲፕሎማቶች የሚነግሩ እንታይ እዩ ዝብል ብካልእ ንዕቀት ኣብ ልዕሊ ሰራዊት ናይ ኤርትራ ዘሎ ንዕቀት ከም ዘይኮነ ንፈልጥ እንዲና ቤላ ገይሩ ዘላሃዮ እሱ ከም ዝኾነ መላ ንሱ እንተዘይበለ ኢሉ ኸውን እሱ እውን መልሓሱ ብዙሕ ስለ ዝዛረብ ኣብ ብዙሓት ናይ ተጋሩ ሚድያታት ክትሰምዕ ከለካ ግን 4 ኪሎ መን ተኸልኪሉና ነይሩ ሻዕብያ እንተዘይመፅእ ንሻዕብያ ካልኩሌሽን ወረቅ ኣብ ካልእ ግምጥል ኢሉ እኳ ካሊእ ዝዛረብ ኣብ ካልእ እውን ግምጥል ኢሉ ካሊእ ዝዛረብ ለካቲ ናይ ኤርትራ ፕሬዚደንት ዝተኸሊፍና ዝበለስ ንበዓል እዚ ስለ ዘምለጥዎ እዩ እዚ ጻድቃንን ገለን ዝመስሉ ስለ ዘምለጥዎ እዩ ዝኸውን እምበር ንህዝቢ ትግራይ እሞ ፅልእ ከም ዘይነበሮ ሕጂ ንሪኦ ኣለና እኮ ፅልእ ከም ዘየለት መንግስቲ ናይ ኤርትራ
ምስ ህዝቢ ትግራይ ንክሰርሕ ሽግር ከም ዘይብሉ ካብ ቀደም ንርኢ ኣለና እኮ እቲ ፀገማት ዝነበሩ ከምዚኦም ዓይነት ከም ዘለዎ ኣብቲ ታሽሙ ስለ ዝፈልጥ ዝነበረ እዩ ብሓፈሻ መንግስቲ ኤርትራ ሰራዊት የብሉን ሰራዊት ስለ ዘይብሉ ድማ ኣብ ውሽጢ ኢትዮጵያ መፅኡ ክዋጋእ ኣይደልን እዩ ምክንያቱ እቲ ሰራዊት ዘሎ ንፕሬዚደንት ዝከላኸል ሓላዊ ናይ ፕሬዚደንት እዩ ምክንያቱ ውሕዳት ሰራዊት ንዑ እዮም ከሕልዎ ዝኽእሉ ናብ ኢትዮጵያ እንተሰይድካዮም ግን ወላ ሓንቲ ፍረ ከምፅኡ ይክእሉን እዮም እምበር ዘይርድኦ ሰብ እዚ 15,000 ከለዉ እኮ እዮም ንኣዲስ ኣበባ ምስ ኣሽሓት ሰራዊቱ ንደርጊ ምስ ናይ ሕብረት ሶቪየትን ናይ ካልእ ሓገዛትን ደፍረስዎ ኣብ ቁፅሪ ከምዘይኮነ ቁም ነገር ኣበይ ክበፅሑ ኢልካ መንእሰይ ባህሊ ቆም ንበዓል እዚ ከም መራሕቲ እዮም ዝሃለቑ መንእሰያት ግን ተሓዝነሎም ሪሊ ተሓዝነሎም ቢካዝ at the end of the day እዚኣቶም ልክዕ ከምዚ ሰኽራምን ቁማረንጅን ክልተ ነገራት ማለት እዩ ሓደ ሰኽራም ከምኡ ድማ ቁማር ፀኣቲ ኮይኑ ክልተ ሞት እዩ ዝመውት ብክልቲኡ እንተበሊዑ ገንዘብ ተበሊዑ ክሰክር ከጥፎ እዩ እንተዘይሰኺሩ ክቋመር ከጥፎ እዩ so pretty much ብኩሉ መንገዲ ምውዳቑ ይተርፎን እዩ ከምኡ ባህርያት ኢና ንርኢ ዘለና ኣብዚ ድማ ስለዚ anyway እቲ ንሰብ ዝብልዎ ምስምዑ ኣገዳሲ እዩ ምክንያቱ እዚ I'm pretty sure ናይዚ ኢንተርቪው ካብ ናይ ኣብይ ኣሕመድ ንላዕሊ ዝርአ ካብ ኣብይ ኣሕመድ ንላዕሊ ቃላት ዝፈልጥ ዘረባ ዝፈልጥ ፕሮፓጋንዳ ዝፈልጥ ጌታቸው ረዳ እዩ I mean one to one ኣብይ ኣሕመድን እዚ ተወዳዲርካዮም I don't know man እዚ ኢንተሊጀንስ ኣለዎ ካብ ኣብይ ኣሕመድ ኣፀቢቑ ይሓሽ እንኳላይ ክሕሱ ከለውን ዝምን እዩ ናይዚ ዘረባ እዚ ኢንተርቪው ሰብ ይርአ እዩ ናይ ኣብይ ኣሕመድ እኮ ዝርአ እውን የለን ብ6-7 ቻነላት ይፍኖ 1,200 እዩ ዝኸውን እሞኻ ፕሪሚየር ክኸውን ተባሂሉ ኣድቨርታይዝ ክግበረሉ ይኽእል እንታይ ማለት እዩ ዘረባ ክእለት ካብን ኣብለዎ ግን ኣብይ ጌታቸው ረዳ ድማ ኣብዚ ዋዕላ ዘይሓድር ሰብ ምዃኑ ድማ ንርኢ ኣለና ገርም መዘሳቶም ደልው ተበሉ እቲ ኩነታት በቲ ኩነታት ንሶም ዝብልዎ ዘለዉ ዝቕየር ነገር ክህሉ ከም ዘይክእል ደጊምና ደጋጊምና ንርኢ ኣለና እቲ ፈኸራን ተሃዲድን ግን ይቕፅል ኣሎ ንኣብነት ኣብዚ ዝብልዎ ዘለዉ ክንሰሜና ኩላቶም ተሓቢዮም ዝነበሩ ከካብ ዝነበሩ እናወፁ ንኤርትራ ንምህራም ኩሉ ዓይነት ፕሮፓጋንዳ እዮም ዝገብሩ ዘለዉ ፎር ኤግዛምፕል ሓንቲ ለንቀነ ኣዛራቢት ኮይና ዘላ ሲያስ ከስምዋ ስልጣናት ላይ ማዕቀብ እንዲጣል ጠየቅም። የአፍሪካ ህብረትና የተባበሩት መንግስታት የጸጥታ ምክር ቤቶችን በትግራይ ጉዳይ አስቸኳይ ስብሰባ እንዲጠሩ ጥሪ አቅርቧል። ህወሓት ለአፍሪካ ህብረት ኮሚሽን ሊቀመንበር መሐመድ አሊ ዩሱፍ በጻፈው ደብዳቤም በክልሉ በሚገኙ የተፈናቃይ ማዕከላት ውስጥ ያለው ሁኔታ በእጅጉ አሽቆልቁሏልና አስቸኳይ እርምጃ ይወሰድ ብሏል። ተፈናቃዮች ለከፋ የምግብ እጥረት መጋለጣቸውና የሟቾች ቁጥር እየጨመረ መሆኑን የጠቀሰው ድርጅቱ ሁኔታው የፕሪቶሪያውን የሰላም ስምምነት የሚጥስ ነው ሲልም ገልጾታል። ጡፍ ዓለም ለኻዊ ምትእታው ክግበር ጻውዒት ተቕሪበሎም ወገን መንግስቲ ፌደራል ኣፍልጡ ተሓዲጉ ኣብ ትግራይ ሕዚ ንዝፍጠሩ ዘለዉ ሰብኣዊ ቅላዋት ብከቢድ ዝኽሰስ ዘሎ ህወሓት ኣብ ትግራይ ብቁልጡፍ ጣልቃ ክእቶ ሎሚ ፀዊዖሎም ካብ ቤት ጽሕፈት ህወሓት ናብ ኣብ ወንበር ኮሚሽን ሕብረት ኣፍሪቃ ዓሊ ዮሱፍ ኢሉም ኣብ ፀሓፉ ደብዳቤ ኣብ ትግራይ ቁልጡፍ ጣልቃ ኣታውነት ሰብኣውነት ክግበር ተማሕፂነሎም ተመዛበልቲ ጅምላዊ ጥሜት ኣጋጢሙ ከም ዘሎን እዚ ድማ ጥሕሰት ስምምዕነት ፕሪቶሪያን ዓለም ለኻዊ ሕጊ ሰብኣውነትን ምዃኑ ገሊፆሎም ኣብ ትግራይ ተመዛበልቲ ወገናት ኮነ ተባሂሉ ክጠምዩ ይግበር ከም ዘሎም ህወሓት ከሲሱ ዘሎም ኣብ ውሽጢ 5 ዓመታት ማለት እውን ድሕሪ 2020 ንፈለማዋን ኣብ እዋን ኩናት ትግራይ እውን ብዘይጋጠመ ልዑል መጠን ሞት ወሊድ ኣብ ዝለዓለ ደረጃ በፂሑ ከም ዘሎም እውን ሓቢሮሎም ኣብ ማእከላት ተመዛበልቲ ትግራይ ንስሙሽተ ዝጥሕስ ኮነ ተባሂሉ ክጠምዩ ይግበር ከም ዘሎን መንግስቲ ፌደራል ድማ ተሓታቲ ከም ዝኾነ ህወሓት ከሲሱ ዘሎ ኣብቲ ናይ ምሕፅንታ ደብዳቦም ሰባት ብደዎም ናብ ኣስክሬንነት ይቕየሩ ከም ዘሎም ኣብ ዝቆሰለ ሰውነት በላዕቲ ሓሳኹ ይዓፋ ከም ዘሎን ኣብ መዓልቲ ብዙሕ ግዜ ቀብሪ ይካየድ ከም ዘሎን እዚ ካብ 2023 ክሳብ 2020 ከም ትሪእዎ ዘለኹም ህወሓት ኣጋይን ኩነታት ኣብይ ኣሕመድ ነቲ ኣብ ትግራይ ተፈጢሩ ዘሎ ዓፀቦን ሽግርን ዓቢሱ ኣባቢሱ ብኣጀንዳታት ናይ ባሕርን ካልእን ክትከኦ ይደሊ ኣሎ ህወሓት ድማ ንኣብይ ኣሕመድ ባስቲ ምግባር ወይ እውን ምቕሳስን ምግላፅን ከም ሓደ ዓብይ ኣጀንዳ ወሲድዎ ኣሎ ንመለስ ኣብቲ ናይ ባሕሪ ካልኦት ናይ ትግራይ ኣክቲቪስት ዝብልዎ ዘለዎ ድማ ንስማዕ ጉዳይ እዚ ቅድም ኢለ እውን ዝነበርኩ እዩ ከምኡ ዝበሉ ነገራት ከም ዝመፁ እንታይ እዩ እዚ ሶማሊላንድ ብጣዕሚ ስትራቴጂካዊ ከባቢ እዩ ንኩሉ ነዚ ከባቢ እዚ ንሰላም ይኹን ንኩናት ዝውስን ከባቢ እዩ ማለት ኣቀማምጡ ኣብዚ ገልፍ ኦፍ ኤደን ዝበሃል ቅድም ኢላ ኤሚሬትስ ኣትያ ኣብኡ እንታይ ስሙ ገይራ ኣላ ሓደ ቤዝ መስሪት ኣላ ማለት ወደብ ኣልሚዓ ኣላ ኢትዮጵያ እውን
ሞኪራያ ናይዝ ቦታዚ አገዳስነት ብምርአይ እቱ ዝፈሸለ ናይ አፍልጦ ማህብ ሞኪራ ነይራ ሚዛን بزلهم تقبلنا تنافلون أتاتو قبلية زغل أنا تأتو فلوتي نيرو سلزي أمريكا أتاتو قبلية زغل أنا إسرائيل مرحيتا يا ممرحية أمبر مرحية أتازل أمبر زي بحابر إسرائيل أمريكا بتعمى قداس بوتا سلزغونا وين يسمعنا لما هم يتسمعون ኢትዮጵያ ሙዝስማት ግብጽ ቀይሕ ባህር መቆጻጽ ኢትዮጵያ ግን አላዊ ብዙሆነ መንገዲ ብዛዕባ ናይ ሶማሊላንድ እስራኤል አፍልጦ ማህባ ዝሃበቶ ቋማ ዘፍለጠቶ የለን ናይ አፍሪካ ሕብረት መቀመጢ ቦታ ከምዃና መጠን አፍሪካ ሕብረት ክቃወም እንዳሰማና ኢትዮጵያ እዚ ዝብሃል ምላሽ ከተበ አይሰማና ደሞ ካምንታይ ዝተበገሰ ይመስለካ ግርም ሕዚ እተነ ቀድመን ተቃውማ ታሪኻየን እተነ እዚ ዝሐመን ሃገራትን ወላ ቀድመ ሶማሊያ ባዕላ ተቃውሞ ዘስማዕት ግብጽያ ግብጽ አብዙ ካብዚ ነዝኻብዚ ናይ መቁጽር ሓላፍነት አለኒ ኢላ ወሲዳ አላ ሕዚ ማለት ተቀደም ተሐልሞ ነበረት ናይ ሩዋብ ባይ መፋስስ መቁጽርን ናይ ቀይሕ ባህር መቁጽርና ታይ ሓላፍነት ኢላ ተወስድ ስለዘላ ናይ ዝኻቢ ልዕላ ሓያል ኮይናውን ክትረአን ጅቡቲ ሶማሊያ ውን መጽየን ናይ አብዙ ካብ ይብለካ ኣለኹ ከምኡውን ኬንያ ኡጋንዳ زينون أقامن قليتانيان جن بوانات أبزي قيح بحري زلوا هاجرات نايز قيح بحري زواتنا هاجرات دنجيسانيان مدنجاسي تو تقاوم ونزريو إثيوبيا زيك سمعي غدن تسوق مالا تسوق زبلتو نازي حمامة يخونن لك زي زيادة زملكة تنكف نزن زبلكاين هاجرات مبر لإثيوبيا يتنكفاني كم تري ورا لهم نعبين مشفان بعالزي قبراترات كلمة متيوم كلاتهم يوم نتا جندان مقيار تتب لزلو جن أمغوداتا إذا ناي سومالي لاند تبحال زلا نعنا إيرتراويان بزح مسانا زتحاز نجر كونت زي بلو نابانا كلا جبو زفتنو جن ببزح من قدينا نرزلنا يقداس صغيركا مرايون منكسير ترابزي ولا حنتي كبلوز دليل لن أبزي نزعنا ناتو زربا أمر أبراهام اللي سو بتمسس على بخاله من قدم اللي سوانير قد أمريكا نكفرك زيتون إسرائيل أو قد إسرائيل نكفرك زيتون منيا أمريكا صوت بوتان سو بإسرائيل محازو أو تلو نا أمريكا إنترستون يبلو له مالتي يرجع له مالتي بقروا بيمن نزول من قصاص كوننا تلالك بأجر سراويتون توقت لها مالتي نافال فورسون تترنكات توقت لها مالتي سلازي بقطة نتينا أمريكا ناي investment security يقدي يخنول أين خل مخنياتو تأيلك investment security اللي إلك سوزنا عدت هذياتن بعلن security حلوة زي خلات غيرن وصارت بهالبوتا حساب على سيكريتي اختار رقاقص زي تحصل المخنيات يلنا امريكا مالتي بفلاي كا بإثيوبيا زشفن زنبره دان إثيوبيا خانه وشط ጸገማ ወጥርዋ ዳርጋ ትርጉም ዘይብላ ያቲ ጸጥታና ጎሮትስ ከተረጋግጽ ከተውሕስ ሲትረፍ ናይ ውሽጣ ጸጥታ ከተውሕስ ዘይካለት ዓዲያ تفلت خامس ናይ አልሸባብ ገለመለ ዝነበረ ቀደም ኢትዮጵያ عبي تراني روح كده إن أمريكا إنترست مس إثيوبيا بزنورا بارتنر أو روحتها زرقاقت وتدرس قمتي بوليتيكاوس قمتات يوسني شمال سلام كتكون إثيوبيا عقب سلام نا إثيوبيا سراويت مالتي أو أتينور تفلتها إثيوبيا هذا هم متقبريت خلال أبزوخا أبزيون أمريكا تأمنا عدي كم متقبر لا تخل عدي أجرء إن النوزي نا أمريكا تلاقي وكذا قبر صغير إثيوبيا يعني رأي إثيوبيا ناوي أما قال أكاونت تزغفت الله سبنا دلس لزلنا بزكال بزقل تفنت تخفيت لنا نحنا أمول علم دلو إيرتراويان حجزنا نسدد زدهم جينا يكونوني إذا فيديو زي أنا إذا سجمنت زي سمع كوانيري لأنك أنا جن بزوج كتجرب سمعي له بس ك أزياء ما نسمع مجمريا زي سنة طبعا هات بدقت أكلكم أواصلكم حجزو عند حرت بلا الله خونك وصا هاجر تركبو سنة طبعا هات أبالات صندوق
تخلق في الماريامو تقول تصفاي محاري في حيرة رمديت عالم لاينة تعدسة كحساي بره أخليل فوتو تفنو أليكس كحساي الأمين حسب الله زرق سناي قرماين باس زوعل بسم تصمدو بسن كتميت تحلف في وقت كتمزابلتي بتميت نعاتبون تحاسيوم قبل علميت معسكرات فاحيلهم زلو تقارو تفناقلت نمحقاز زوعل كونسرت ختدالو ومحسن حجي تا حتو بزيوم عبيت ارتيستس انديات تزرب زلا داركا زيوم مبزعتم ارتيستس دما اب حنت كونسرت لنك انا كراخبيم اي ريلي هوب ناب تعلاما حساب حجي تقلصنكم يلو جن ناب تግራይ ዝخيد حجز ኣይከውንን ምክንያቱ ኣብ ተመሳሳሊ ግዜ ንሪዮ ዘለና نموت لنا نقتل لنا نجوا لنا اجاوينا من الله نجوا لنا اما عسكر عالم ما يشل كبير تراوي ابو مخنا نقتل لنا نجوا لنا اجو مستي ካልኦት ኤርትራውያኑና ከቢ ችግር ዘለዎ መልክዕ አይህብኒ ንህዝቢ ትግራይ ክንድግፎ ፖለቲካዊ ግዴታና እዩ ኢልና እንዲና ተዛሪብና እታ ደጋግፋ ግን በከመይ መልክዕ እንተኾነ ተሓይሽ ክበሃል እንከሎ ብመንግስታዊ ትካላትን አገባብን ክትኮን ከላ ጥራሕ ንኣብነት ኣብ ትግራይ ዓፅበለ ኢልና ኣለና ሓደ ሚእቲ መኪና መሸላ ፅዕንካ ክትከይትኽእል ኢኻ ብደረጃ መንግስቲ ማለት እዩ ሚእቲ መኻይን ኩንታላት ፅዕንካ ክትበፅሓሉ ትኽእል ኢኻ እዚ እቲ መልክዕ ዘለዎ ንህዝቢ ኤርትራ ኣዋፂ ካኹም ግበር ክትብሎ ተኾንካ ግን ባዕሎም ተጋሩ ዋፂኦም ከም ዘይገብሩ ክለካ ኸሊ ምክንያቱ ተጋሩ እውን ካባና በዝሑ ዘለው ካባና ንሶም ይህብትሙ ካብ ኤርትራውያን ንሶም ይህብትሙ ነዊሕ ገይሮም ካብ ስደዱ ካባና ንሶም እውን ይበዝሑ ኾኑ ስለዝኾነ ሕጂ ህዝቢ ዋፂ እንተኮይኑ ዝድግፍ ህዝቢ እውን ኮ ዋፂ ይደግፍ እዩ ኣብዚ ሓለፈ ሰሙን ኣዋፂ እዩ ግን ብባዕላዊ ተበግሶ እዩ ብባዕላዊ ተበግሶ ይገብሮ እዩ ህዝቢ ትግራይን ህዝቢ ኤርትራን ብሓንሳብ ኮይኑ ሚልዮናት ኣዋፂ እዩ ህዝቢ እዚ ብባዕላዊ ተበግሶ ዝገብሮ እዩ كم طلقوا مسيو أواسيهم زعكبكم مسلدي وإلا تصاوتكم زعكبكم مسلدسي نخمز أمثلة نتوميات حزب تجري إلك تحلف على الحطام كاجن ملكوا خالي تزمت كامرسي وتأكيدهم وإلا تصاوتهم مسلد زي كوب تجارب كل ما يرتوعين هذا الجزء منكم ممر برهان أول سعيدن زلا مكتوب عليك على ترينا يوم بس كبخمين رأيا مجمريا أول سعيد تتاسم دونك تصرح بزح غسغسي بزح سعيريو مخنياتو صمدو استراتيجيكاوي اقداسنه سلازلو لكل كساب حجي بسسرح سرح تراي تصمدو لتكوينات التعريفه درجا كساب حجي مبر ابي احمد ورح 10 تكوينات كجمر ابي سرح مشن ورح 10 تكوينات كجبر كم زتحسبون زرب زرباتات نيري ببزح منقدي كنسمعون يرنانا امتينا يرنانا سلازي ناول تلخو كم يركا تصمدو نقدميت تمصيو and this is نزي كتجبر ندحرو خين كادما ፖለቲካዊ ገጻት እውን ኣለዎ ንኣብነት ሓደ ካብቲ ልሙድ ትርእዮ ንዓፅቦን ንሽግርን ንምምካት ዝግበር ኮንሰርት እዩ ህዝቢ ኮንሰርት ጌርካ ንሓደ ህዝቢ ክትሕግዝ ንኻል ህዝቢ ዝተሸገረ ወይ ንዝጠመየ ክትሕግዝ ልሙድ ትርእዮ እዩ እታ ፍልይ ተብላ እንታይ እያ ማለት እቲ ኣወል ዘለዎ ሲትዌሽን ክትርዳእሉ ትኽእል ኢኻ ምክንያቱ መንግስቲ ኤርትራ ኣብ ውሽጢ ትግራይ ንክገብር መይባዓ فقادون يبلون قبلوا له مريتنا إثيوبيا بزي فقاد منكس إثيوبيا زخون نجر قبر أيكن لذي أنت واحد بزربا كم قبل كخل علو نعم إيرتراو خينكا أنا كم إيرتراو زي جاي زرب زلو ني أبزقو دايزي إيرتراوين أبستفل عليه كرناعتنا يسدتنا عالم أبزيو حماق بدوتات أبزنبرو لزلو بفولوي أبتقراي نزلو كونتات راي حاجز نخجبر زجبر كامبين نعي قرب تلي ጽቡቕ ነገር ኮይና ይስማዓኒ ስለምታይ መጀመርያ እቶም ኣብ ትግራይ ዘሎ ዓፀበውን ሽግርን ገጢሞም ዘሎ ህዝቢ የደንግጹን እዮም ድንጋፅ ኣለና ኣብ ልዕሊኦም ግን ማዕረማርዮም ከኤርትራውያን ኣሎ ኣብቲ ካምፕታት ወላ እኳ ብኣካል ከይደ እንተዘይረኸብኩም ዝተሸገሩ ኤርትራውያን ኣሎ ካብቶም ትግራዎት ንላዕሊ እውን ተሸገሩ ክኾኑ ይኽእሉ እዮም ምክንያቱ እቶም ትግራዎት እንተወሓደት ኣብቲ ዓዲ ዘሎ መንግስቶም እዩ ነቶም ኤርትራውያን ግን ከም ፀላኢ ዝርዮም ዘሎ መንግስቲ እዩ ዩናይትድ ኔሽንስ ዩኒስኣር ገንዘቡ ብዙሕ ጎዲሉ ወርልድ ፉድ ፕሮግራም መግቢ ክቅርብ ኣይክልኒ ኣብ ዝብለሉ ዘሎ ደረጃ ኤርትራውያን ክንምንታይ ግዳይ ክኾኑ ኤርትራውያን ስደተኛታት ኣብቲ ፀልኦም ሃገር ኮፍ ኢሎም ዘለዉ ኣብዚ እዋን ፖለቲካ ዝፀልኦም
مخاتي زحق حجزهم زغل زنبر حيل دما جنزب زي بلو زلو جزء عزيز كبيت مخانير داني سلازي أول تعزب له زلو politica وزراربان politica وكايراني بس there are always these political speeches كنت قبلهم زلكا أبدا حق مسي خاجن أنا كمير تراوي أبدا جز غمت مجمريا تا كباز دق حجزاز دلي نير تراين حجزاز دلي أنت كحجز كوين مالك سلامنتاي إذا قانز حديو زيادة قانز حق نير تراوي يسحمنا نير تراوي قانز يحمنن ناي كالي يزحمنن ناي أفغانستان قانز يزحمنن زبل سؤال ناي غزة قانز يزحمنن كم نير تراين لا على زبل الله سلامتاي كمخين كاك ولا يكلني أنا نكم يكون أنا مجمريا حجز دحرقينه بفرلا يدما بأورجنايز من قدم حجاز دحرقينه نير تراين هات حجز لك زجيرت فتوى ونسوي مغنياتو نير تراويان كحجزهم زخل حيلي يلا نير تراويان كحجزهم كمل زخل فلوي نجار يلا ناو عجبت من قصير تران تغير كايو زوم سوازياتهم كبير تراوتيهم بيونس أرجرهم دقة خدز دليل من تمير تراي نفلت عندنا تكونتا من قصير تراوتيو نعون عدهم متون تزبلهم كندي كابا متملصو I really want to see this كندير تراويان علو كملوسوس دليو كم زعجين رياز لنا سلام وصل فجيرهم موت لنا سلازي كم زعجب تتقاقامي زبلو وزلو اتسقمناتهم ناب ኤርትራ ክንከይድ ደሊና ኣለና ኣብዚ ሸጊሩና ስለዘሎ ናብ ኤርትራ ክንኣቱ ሓግዙና እንተዝኸውን ነይሩ ንመንግስቲ ኤርትራ ገለ ግበር ኢልካ ፀቕጢ ክትገብር ትኽእል ኢኻ እቲ መንግስቲ ኤርትራ ግን እንታይ ዋላ ንዕተው እንድሕብሎም ክኣቱ ይደልዩ እዮም እቶም ሰባት ኣብ ብዙሕ ግዜ ግን ኣይንደልና እዩ ዝብል ሰብ ምክንያቱ ኣብ ካምፕታት ስለዘሎ ዩንስኣር ገለ ገይሩ ናብ ካልኦት ሃገራት ክወስዶ እዩ ዝደሊ ስለዚ እቲ መንግስቲ ስቕልካ ሓደ ግዜ ኣምፃ ኣቢልካ ምሕማይ ጥራይ እውን ትርጉም የብሉን because we really need to understand the situation ኣብ ከምዚ ካምፕ ከሎ መንግስቲ ኤርትራ እኽሊ ክእትኽእል ዶ ኣይካልኒኩም ባይ ዘ ወይ መንግስቲ ኤርትራ እንተምፅኢሎም እውን ንሳቶም ደን ምስ መንግስቲ ኤርትራ ፀገም የብሎምን ሶ እቲ ብመንገዲ ዩንስኣር ሪሰትልመንት ገለ ዝሓስብዎ ዘሎ ኣይሰርሕን እዩ ስለዚ ከም ትሪእዎ ዘለኹም ቨሪ ትሪኪ ዋላ እቲ ፃውዒት ናቶም ማሕበረሰብ ዓለም ንገሩልና እዩ እዚ እቲ ዩኤን ገለ ክሕግዞም እዮም ዘልዩ ስለዚ ኣብዚኣ ክፋል እዚኣ ብጣዕሚ ሕልቕልቕ ዝበለት ጉዳይ ግን እታ ኣወልስዒ ዘምፅኣ ብፖለቲካዊ መንገዲ ጥራይ እንተራእናያ እምበር ብዓይኒ ፍትሒ ብዓይኒ ቅንዕና እንተሪኻያ ንኤርትራውያን ቀዳምነት ግን ኣወልስዒ ድማ ነቲ ፅምዶ ከም ዝግዝጉስ ኣካል ኮይኑ ከምኡ ክብል ፖለቲካል ዘረባ እዩ ምስ ብዙሓት ከም ተፃልኦ ድማ ፍሉጥ እዩ ብዙሓት ከጥቅዕወር እየ ኣለኹ ግን ኣወልስዒ ኣብቲ ቅድሚት ናይ ፅምዶ እንድሕር ኣሎ ኮይኑ ተጋሩ ጠሚዩ እንተለዉ እንተወሓደ ብዘረባ ከምኡ ክብል ክእል ኣሎ ተሓገዝን ካልን ካላርሲ ኮይኑ ኣብቲ ቅድሚት ኮይኑ ንሱን ከምኡ ክብል እዩ ክሕግዝ እውን ብመንግስቲ ደረጃ ክገብር ኣይክእልኒ ስለዚ ብመንግስቲ ደረጃ ክሕጋዝ ስለዘይክእል ንህዝቢ እዩ ሓግዙ ክብል ዝኽእል ስለዚ ዘረባ ንፖለቲካዊ መዓላ ኣገዳሲት እያ ነይራ ካልእ ለንቀነ ዝወፀት ዘረባ ምናልባት ደይራኹማ እንተለኹም ካዚኣ ፕሬዚደንት ኢሳያስ አፈወርቂ ብምክንያት ሓድሽ ዓመት ናይ ዮሃና መልእኽቲ ኣመሓላሊፉ ሙሉእ ትሕዝቶ ይስዕብ መልእኽቲ ሓድሽ ዓመት 2026 ንዛዝሞ ዘለና ዓመት ብደረጃ ዞባና ዝሰፍሐ ጎደቦናን ዓለምን ንሰላም ርግኣትን ሓባራዊ ልምዓታዊ ገስጋስን ዝተፈታተኑ ዝተሓላለኹ ክስተታት ዝተጋህደሉ እዩ ነይሩ ኣብ ከምዚ ዝኣመሰለ ከቢድ ቅልውላዋት ዝዓብለሉ ሃዋሁ ህዝብን መንግስትን ኤርትራ ከም ወትሩ ንኩሉ ክስተታትን ብድሆታትን ልቦና ዓቕልን ተፃዋርነትን ዓጢቖም ክምክትዎ ሃገራዊ ርግኣትን ላላውነትን ከውሕሱ ምስ ኩሉ ማሕለቃታት ድማ ተልእኾ ሃገራዊ ልምዓት ከሰላስሉ በቂዮም እዮም ኣብ ዓመተ 2026 እዚ ሕላገት እዚ ብዝያዳ ደሚቑ ገስጋስ ህንፀትን ልምዓትን ሃገር ብዝሓየለ ናህሪ ክቕፅል ሰናይ ትምኒተይ እናገለፅኩ ንመላ ህዝቢ ኤርትራ ኣብ ውሽጥን ወፃእን ንምዑታት ሓይልታት ምክልኻሉን ዮሃና ርሑስ ሓድሽ ዓመትን ልደትን ከም ንሪኦ ዘለና እቲ መልእኽቲ ናይ መኸተይ መልእኽቲ እዩ ዘስምዕ ዘሎ የስ እታ ቪድዮ ብምልኣ ብዛዕባ እቲ ኣብ ከባቢና ዘሎ ከቢድ ብድሆ ኢና ንዛረብ ዘለና ስለዚ ስቲል ቻለንጅ ኣብቲ ቅድሜና ቅድሚ እቲ ሃገር ቻለንጅ ከም ዘለዋ ግን ነዚ ኩሉ ቻለንጅ እናሃለወ ናብ ልምዓት ዘተኮረ ካብ 25 ብዝበለፀ መንገዲ እንተደይ ተሰሪሑሉ ግን ንኤርትራ ሜይቢ ንኤርትራ ፅቡቅ ክኸውን ኣይክእልን ይበሃላ ያኔ yes ናይ security ሕቶ ኩሉ ከም ዘለዎ እዩ we don't expect a big change ክኸውን ዝኽእል ብመንገዲ security ሃገራዊ ድሕነት ጉዳይ ካብ ደገ ክመፅእ ዝኽእል ፈተናታት ክቐፅል ምዃኑ ኢና ንርኢ ዘለና ግን ኤርትራ ድማ ከምቲ ንብሎ ዘለና ብሴኪሪቲ መንገዲ እውን ሓደ ዓብ ዲል ጌራ ክትዓፅወሉ ትኽእል ምዕራፍ ኩሉ ትምኒተይ ዓብዩ ናብ ቁጠባዊ ደረጃ ድማ ገለ ነገር ክግበር ተዘይክኢሉ እዚ ዓመት እዚ ዋላ እቲ ዘሎ ፖዚቲቪቲ ናይ መንእሰያትና እውን እንተኾነ ገለገሊኡ ናብ ተስፋ ቁርፀት ክኸይድ ከም ዝኽእል ግምት ኣለኒ ምክንያቱ
ንከሰም ብድለ ይኮንኩን ኣነ ኣብዚ ቻነለይ ክመፀኒ ከሎት ፊድባክ ትሪእዎ እንድሕር ኮይንኩም ኣብ 2024 ዝነበረ ኣመና ፖዚቲቭ ዝኾነ ቪውስ በቃ ኤርትራ ሕጂ ውልዕ ክትብል እያ ገለ ዝብል በቃ ተበግሶ ናይ ቁጠባን ዝላ ምስቲ ዝነበረ ናይ ቢንያም እውን ተወሲኹ ላዕሊ ነይሩ 2025 ቁርብ ትለይ ሓውሲ ተስፋ ናይ ምቁራፅ ክኸውን ዶ ይኮነን በርዶ ክግበር እዩ ዝብል ኣተሓሳስባ ክንርፀን ኢና ግን ተስፋ ዘብካ ነይሩ እንተወሓደ ብዲፕሎማሲ ኣብ 2025 ሕጂ ኤርትራ ብዙሕ ትፅቢታት መብዛሕትኡ ኣብ 2026 መንእሰይ ኤርትራ ኣብ ደገ ዘሎ ብፍላይ ተስፋ ይገብር ኣሎ እንተወሓደ መንግስቲ ኤርትራ ንኣሽቱ ተበግሶታት ናይ ቁጠባዊ ግስጋሴ ንክገብር ትፅቢታት ይገብር ናይ ሆፕ ካብ ልበይ ዝምነዮ እንተሎ ነቲ ኣብ ኤርትራ ዘሎ ህዝቢ መፍትሒ ክርከበሉ ዝኽእል መንገዲ ክፍጠር ድማ ትምኒተይ ኣብዚ እዋን እዚ ኤኒዌይ ገለ ክፋል ካብ ጎደናታት ኤርትራ ንዝመፀ ድማ ክንርኢ ምክንያቱ ቅንያት ሓድሽ ዓመት ብዙሕ ነገራት ይግበር ከም ዘሎ ኢና ንርኢ ዘለና ሓደ ካብቲ ኣደኖ እዚ ናይ ለዘበን ሓድሽ ዓመት ብፍልይ ዝበለ ድምቀት ዝበዓል ዘሎ ኮይኑ ይስማዓን ዘሎ ንዓይ ቢካዝ wherever I look ከምዚ ፍሉይ ዝበለ ናይ ቅንያት ናይ ትርኢትን ደርፍታትን ዝተሰነየ መደባት ክቐርበልና ከመስ እዩ ከም ንሪኦ ዘለና እቲ ሙዚቃታት ካልእ ኮፒራይት ከይህልዎ ኢለ ዝቆርፀልኩም ዘለኹ ከምዚ ፋሽን ሾው ናይ ባህልታትናን ክብርታትናን ዘንፀባርቕ ንትሽዓተ ብሄራት ዘለዎም ካምፔይን ብፍላይ ኣብ ኣስመራ ኣዝዩ ድሙቕ ዝኾነ ኣቀባብራ ናይ ሓድሽ ዓመት ዝረኣኹ ኮይኑ ይስምዓኒ ኣሎ ኣብ ካልእ እውን ከምኡ ክኸውን ተስፋ ይገብር ብቪድዮ ስለ ዘይረኣናዮ እምበር ስለዚ ኮታስ ንሪኦ ዘለና ፅቡቕ ዝኾነ ፅምብል ናይ ቅንያት ናይ መዓልቲ ናፅነት ናይ ሓድሽ ዓመት ብከምዚ ኣወንታዊ ኣተሓሳስባ እንድሕር ተቐቢልካ ድማ ብሓጎስን ብደስታን ብፅቡቕ ትምኒት እንተተቐቢልካ ሓድሽ ዓመት ፅቡቕ ክኾነልካ ዘሎ ተኽእሎ ፅቡቕ እዩ ክልተ ዓይነት ኣተሓሳስባ ኣሎ ኣብ ዓለም ይብሉ ኣወንታዊ ኣተሓሳስባ ዘሎን ኣሉታዊ ኣተሓሳስባ ዘሎን እቲ ኣወንታዊ ኣተሓሳስባ ዘሎን ነፍሲ ወከፍ መዓልቲ ዕድላት ናብ ቋመተይ ዝኸይድ ምክንያቱ ክሰልጠኒ ክዕወት እየ ዝበለ ኣተሓሳስባ ስለ ዘሎ ዕድላት ጥራይ ዘቋምት እቲ ኣሉታዊ ኣተሓሳስባ ዘለዎ ነፍሲ ወከፍ መዓልቲ ሓደጋ ጥራይ እዩ ሓንጎሉ ዝጥምት ሓደጋ ጥራይ ስለ ዝጥምት ነቶም ዕድላት ኣይክሪኦምን እዩ እቶም ሓደጋታት ግን ከጋጥምዎ እዮም ስለምንታይ ይጥምቶም ስለ ዘሎ ስለዚ ኣብ ሓድሽ ዓመት ኣወንታዊ ኣተሓሳስባ ፖዚቲቭ ኣተሓሳስባ ሒዝካ ክትብገስ ከለካ ፖዚቲቪቲ ክመፀካ ይኽእል እዩ ኣወንታዊ ኣካይዳ ክመፀካ ይኽእል እዩ ኣብ መወዳእታ ኣብዚ ናይ ሓድሽ ዓመት ኣብ ዝሓለፈ ቪድዮ ኣብ ካልእ ቪድዮ እውን ሼር ገይርያ ነይረ ብተደጋጋሚ ክንሰርሓላ ዘለና ከም መልእኽቲ ድማ ናይዚኣ ሓፍትና መልእኽቲ እያ ምስራሕ እንደን ሕጊ በቃ ብእኩብ ናስ مش كم زي حج جرمناويان كبهالو خلو بوكبن بمنتاي مزفلطو كواليتي ነገር بمسرح يفلطو إذا عبيزنا عسل ساعات بمحلاو يفلطو نأخو ما يدليكم مني أب هيوتكم تسرحوا لهم كمو نأخهم إريتراويان بعفشا كابت كل تزاربتو collective success حبراوي عوت حبراوي سرح collaboration خا نزع عمت زيا أنا تعويتناتي collaborate كنجبر بحبار حبابيرنا نايم سرح منفس أب بيزنس زلهم حبراو سرح زيادة كنحيل أب ميديا زلنا حبراو سرح كنحيل أب activism زلها حبراو سرح أب social causes سلو حبراو سرح أين برن مالتي كون more vigorously بزبرت حيلي حبراو سرح نخن سرح لك كمتي حدنت تا انكو مفتعي مسغاغري قصالنتنا إيرترا حدنت زخونه كم زتري وزرون كل زغبر وزلون بحالتاتنا كبرتاتنا حدنت زبير تران زحيلي سلازي اب حدنت زتوكري حبراو سرح كنسرح نابو غصنا دما كنهنص منالبات انا نيسي زحلم زلغوت زعبي حلمي كون زخل دما نيرترا كمي غيرنا بوتاشنا إيرترا نعبيو نزبل حسابات عبيت حسابات وركنا إيرترا مستن أود اللو كامباينتات إيرتراويان كما يجرون كبركتو يقولوا زيت زعبي كنبصحو ندلي كبصح زدليو حلمنا تينسيو منكس إيرترا أبز عودزي كيلاتات أواديدو بزت أمامن مغنيات أمنتها قداسي أبز يجين ريوزل سنحنا بريزنت هاجر إيرترا زوزنا برملغتي حركابتي ندليو زلنا زت أمامن نجر كون نحرقينو نبلو زلنا أمنتها كاب زيرو زمت أيكون سلازي زت أمامن نجر كله بتودابتاتو يكون بتمنكساو درجة بتزمن من قدي حسابات مزيو تزتيلون تزريبلون نافس أمتاتو نكخيت كنجبر مالتيو ولون أبعدنا نزلو enterprises businesses نعبنت زوما بيرترا زلو تكالات مس دياسبورا زلو investor حبراو سرح نكسرحون نزز جبرون platforms نعبنت أبزي سويسرلاند مليكم
ዌብ ሳይት ኣሎ ኣብ ሓደ ሎካል ፕሮዲውሰር ናይ ክለብ ድዩ ወላ ናይ ፋብሪካ ሓዳሽ ዝሃንፅ ዘሎ ድዩ ኢንቨስት ክትገብሩ እንተደሊኹም ንኣሽቱ ትካላት ሕጂ ዝዓብዩ ዘሎ 150,000 ዲኻ 5,000 ዲኻ 10,000 ኢንቨስት ንክትገብር ዌብሳይታት ኣሎ ስለዚ ዌብሳይት እንታይ ዝገብር እዚ ግን ምትእምማን እታ ዝዓበየት ኪወርድ ምትእምማን እዩ ኣነ ዌብሳይት ክሃንፅ ይኽእል እቲ ዌብሳይት ግን ከመይ ጌርካ እሙን ኮይኑ ብሃገር ደረጃ ክሰርሕ ይኽእል ድማ ከቢድ ስለ ዝኾነ እቲ መንግስቲ ዝያዳ ተሳትፎ ናቱ ኣብኡ ነቲ ተኣማንነት ንምህናፅ ክረድብልቲ ንምህናፅ ከምኡ ድማ ተሓታትነት ንምርግጋፅ እቲ መንግስቲ ኣብኡውን ዓብዪ እጃምን ኣበርክቶን ክገብር ኣለዎ እዚ ትሪእዎ ዘለኹም ካብ ኤርሊንክ ዝመፅእ ዘሎ ትሕሶ እዩ ኬትኩም ኣውራይዎ ኣተባብዕዎም እናበልኩ ናይ ሎማ ርሳብ ዝጉዳይ ላይክ ግበሩ ሸር ግበሩ ብሓድሽ ኤነርጂ ብሓድሽ ሞቲቬሽን ብሓድሽ ክሬቲቪቲ ክንመፅእ ስራሕና ድማ ክንዕብዮ ክንፍትን ኢና ደግፉ ሓግዙ ለትስ ጎ أيا تخلي عدي بالنادي شوي السقمي